دسينا هاللويا بركتنا حسبك بركتنا وصاركم بأبينا نايم نسأل وعلتنا حسبكم بأبينا نسجدك سمع مجد وسلك حتى نتمجد هاللويا حبتنا تعريف كل من السيف الأعرف يا تمجد هاللويا يسوع تبارك هاللويا هالك ولك كافر بأمن هالك تمجد هالك ولك بأبينا تصدق بأبينا دوس لزبط هالبن وتمجد هاللويا أفسح الله أيوك هلوس لبرد أكاني تمجد بلوه እግዚአብሔር ዘይረድኦ እግዚአብሔር ዘዓብሩ ሰከም ዝትኸውን አይተይዋል يعرق مسكاننا هاليلويا قدولو زي بلو مسواتي هاليلويا كبرنا شمكا يكون هاليلويا هاليلويا كبرنا أملاخ يكون آمين هاليلويا أبقال أملاخ كان ببيمو بودما እግዚአብሔር ይባረክ ማለትና ሆይኑ ከንጸልይና በቃ ፎከስና ነው ጌርና ከንጸልይና ቃል እግዚአብሔር ታይብል ከንተ ወይ ሰለስተ ምስተከቡሞ ብትልምኑ ወድማ ምስተሰማሙ ይብል ሃሌሉያ ተሰማሚዕና ከንጸልይና ሃሌሉያ ብሽም ኢየሱስ ከም በይ አብራኢ ከም ዝብል ጽሑፍ አሎ እቲ ዘበን ቀረባ ይሞ እቲ ነዚ አጥንት እዚ ዘንብብን እቶም ዝሰልጥዎን ነትአውቁ ተስፋይቱ ዘለውን ዝሕልውዎ ብፅሓን ቤትና ከምበ እቲ ዘመን ቀረባ እዩ እቲ ዘመን ቀረባ እሞ እቲ ነዚ ቃል ትንቢት እዚ ዘንብብዎን እቶም ዝሰልጥዎን ነትአውቁ ተስፋይቱ ዘለውን ዝሕልውዎ ብፅሓን ዳዊት አካቲ ምሕልውን ቃልካ ስግደይ ይበልኩ እስኪ ሎሚ ጎይታ ክዛረበና ክንጸልይና ጎይታ ሎሚ ነቲ እንታይሉ ነቲ ነዚ ቃል ትንቢት ዘንብብዎን ንዘንብብን ነቶም ዝሰምዕዎን ይብል አንቢብና ክንሰምዖ ምስማዕ ማለት ምግባር ይሕዋተይ እንታይ ይብል ኣብ ያዕቆብ እንኮም ኢሉሎ ሃሌሉያ ገበርቲ ቃል ኮኑ ኢሉ ሰሚዕካ ቃል ኣምላኽ እንድሕደይ ትገብሮ ኮንካ ዘይምስማዕ እውን ይሕሸካ ቃል ኣምላኽ ከምኡ ስለዝብል ሎሚ ግን ኣሰማምዓይ ኣፀብቆ ክንብሎ ኢና መንፈሳዊ እዝነይ ክፈቶ ምስተውዓለይ ክፈቶ ነቲ ትብሎ ክሰምዖ ከስተውዕሎ እሞ ክጠቕመኒ ሃሌሉያ ሽዑ እንታይ ኢሉ ነቲ ኣብኡ ተፃሒፉ ዘሎ ዝሕልውዎ እዩ ሃሌሉያ ብፁዓን እዮም ኢሉ እስኪ ጎይታ ንነፍስና እናሓሰብና ኣሕዋተይ ኣብ ቅድሚኡ ስለ ዘለና ንምዕራይ ስለ ዝመፀና ቅርፅና ከስተኻኽለና ስለ ዝመፀና ከይተገበዝና ጎይታ ንዓይ ሎምስ ብፅእቲ ይኽዶ ይብለኒ ንነፍስኩም ሕተትዋ በቃ ንነፍሰይ እናሓተትዋ ቃልካ ስሕልዎ ደለኹ ጎይታ ሎሚ ግን እኒኹም ቅድሚኻ በልዎ ክትዛረብ ከለኻ ክሰምዓካ ክትዛረብ ከለኻ ክገብሮ ሃሌሉያ ዳዊት ኮም ኢሉ ሕላው ቃልካ ስግደይ ይበልኩ ኢሉ ሃሌሉያ ጎይታ ክረድአና ቃል ክዛረብ ከሎ ኣብዚ ክዝመር ከሎ በቃ ከም ስርዓት ተኻፊለ ክኸይደ ይኮንኩ ጎይታ ሓንቲ ቃል ተዛረብ በልዎ ጎይታ በቲ ቃል ክሰምዓካ ኣሰማምዓ ያፀብቆ በልዎ ክስበኽ ከሎ ቃልካ እግዚአብሔር ሃሌሉያ ንልበይ ኣዳልዎ በልዎ ልሙዕ ወላኻ ሸኻ ይኹነልካ ተዘሪኡ ዝበቁለሉ ልበይ ይኹነልካ በልዎ ሃሌሉያ ኖ ዘርአይ ክዘርእ ወፂ ኢልዎ ሃሌሉያ ኣብቲ ልሙዕ ሸኻ ኣብቲ ድንኩር ዘይብሉ
أفتي لم زخونة استزرقه 33 يفري هاليلويا لومي أما قدي كي بقول هاليلويا ما قد خي كون لبي حلفت ما قد متيوم كي ربطوه هاليلويا نشعو سميع خي دوم عواف كي منطلقه كي زانا أمزت رايام يخو خي قد فنق ألكا واتقن كابزيك سرحانيك ألكا هاليلويا بلو هاليلويا እግዚአብሔር ቀረባይ ቀረባ ሁሉ ጸውዑ ድለይዎ ይዝብል ቃሉ ሃሌሉያ ዝደለ ድማ ይረክብ ይሉ ቃል እግዚአብሔር ማዕጾ ኳሕኳሕ ዘበለ ድማ ይኽፈተሉ ዘይ እዘዝ ልብንተለና ከምዝ እዘዝ ክገብሮ ይኽእል እዩ ሃሌሉያ አነስ ይብል ኣብ ኤርምያስ ሃሌሉያ أملاح كل فترة ديكون كوني بي كم دلاي كجبراي كإلن دي يبل هاليلويا شك أو كعو جمناك سرح كله كرت قدس انت زي بلو فتحو صحلي جبرا سي أبير نحنا بإيدهم نحواني نصلي لوميك الكاي لوت أن نبلو هاليلويا يسوع هاليلويا أبقالك تأمرات كنري عندنا كفتو እግዚአብሔር السماء معنا أتصبقو እግዚአብሔር أملاخي كم تتبلن خوينا كملالس أنا تحتي أرعتي فوكسيو إلكا እግዚአብሔር كاباي تمهارو إلكا نينا كاباخا خنم مهار متينا እግዚአብሔር السماء معنا أتصبقو እግዚአብሔር هوي لبنا كتحت እግዚአብሔር أبو لوميك ألكا كسرحنا እግዚአብሔር أبو نينا باروت كاب قدميخا بزي معلت እግዚአብሔር أبو السما معنا كفوس بشميسوس تصلخو الرداد أنا كوم يلو تقال مليسا كم بوئي اتزمن قربا يمو اتي نزك التنبيت زي زنببن اتهم زسمعون هاليلويا اتهم زسمعون هاليلويا أبو لوم بشميسوس تصللو نت أبو تتصحيفو زلوون زحلوون سي بطعان يميلو قويتا لوم بشميسوس كريستوس كسمعون قالك جباريت قالك خون እግዚአብሔር أبو جبرت قالك نكون وأملاخ أبكى لصحف كأكم زيبل هاليلويا إنها جبرة زمهرسي أمن قست أملاخ عبي خبها هاليبل إنها جبرة هاليلويا إنها تحته إنها تأززه محرت إنها جبرة يقريتا نحتته بقى قويتا هم يكو غيرو أبو زغبرو يفلطون يميلو لومي أنا نسخو منكم نبلدول لنا حواتي إذا قال لومي كفوسنا كنتصلي كسمعون قالك እግዚአብሔር هوي كإززون قالك እግዚአብሔር هوي لومي سرحني تزاربن عين بيني تزاربن بلو تزاربون لبي السما معي منفسه وإذاني يكفت እግዚአብሔር قويتا حدا جيزي مصدق مزامرتو هزب أكيبونا مهاره كمزي لمو أديخا نحوات كانت صوع خلوي لمو أدي نحواتين سي تملق علي زسمعون ززوان يميلو لومي أدي نحواتون دي نحواتي هاليلويا لومي نتتبلوك إزازك እግዚአብሔር لومي نتتبلوك سمعك እግዚአብሔር كقبرو እግዚአብሔር بمصعدك زي حفر نفسي كهلون እግዚአብሔር بلو سرحان قويتا اني خوب قدميخا بحيلن بخلاتنا يكون نحواتي بقى እግዚአብሔር كسرحنا هاليلويا قويتا بشم يسوس كريستوس نصلل لنا نقالك هرر نبلو لنا እግዚአብሔር كن سمعو مريم دما بلباته وحللو نبرت እግዚአብሔር كم زبلق قالك واملاخ لبنا عريو እግዚአብሔር كعقور لبنا داويت كوم دي كونني لحواتي نعخمتان كي بدلسي بقى قالك عقرو له خيلو بقى لومي نتهالالخ لومي وطينا بقى كل انا اي دون نو بقى بطعمي كغرمن قني زقال زمساي قني بو خصلقني بقى ويتا بجخا زتعقور سلازي يلدي متهللاخ اتدلقو زتعقور سلازي يلديو نتو زبلو سلازي غبرو دي
بلو حواتي بقى لو معريني أب قدمي خلوه بلو لومي ناي معراي معلتي تخون እግዚአብሔር وصيك سمعو نقالكا سمعك قبرو نقالكا كما خا كتحت እግዚአብሔር أب قدمي خا بصقتي زبلني እግዚአብሔር هوي بمصعتك زي حفرني هيوت حيزا كمل علس علي أباخو من تحاديرو كويزبل كتكديمو فرا كتفريقكم كايبل أبو بشيم يسوس كريستوس لو من نصلي لنا كم محبر نصلي لنا እግዚአብሔር بيتنا حيزنا بقدمي خا نقرب لنا ጎይታ ሎሚ ናይ ቃልካ ፍረ አባና ክረ ብሽም ኢየሱስ ክርስቶስ ጸለኹ ብሽም ኢየሱስ ክርስቶስ እግዚአብሔር ሆይ بحاجوس تقبيليو እግዚአብሔር كم إشوخ زتمثل كي حنقنا እግዚአብሔር ሆይ ሎሚ ይጽልልኹ አሰማማዓና ከተጥዮ እግዚአብሔር መንፈሳው እዛና ክኽፈት እግዚአብሔር ጎይታ ብሽም ኢየሱስ ክርስቶስ ርዳና እቲ ዘመን ቀረባ እዩ ከም ዝበልካዮ ጎይታ ብሽም ኢየሱስ ክርስቶስ ጊዜ ምሕረት ከሎሎ ምን ጽልልለና እግዚአብሔር ሆይ ንጽልድም አለና እግዚአብሔር አብ ቅድሚኻ ምሕረት ንሓትታለና ቃልካ ሰሚዕና ዘይተአዘዝናዮ አምላኽ ምሕረት ክትገብረልና ብሽም ኢየሱስ ጽልልለኹ ንቃልካ ሰሚዕናዮ ሸለል ዝበልናዮ ንቃልካ ዝለመድናዮ እግዚአብሔር ሆይ ምሕረት ክትገብር ከም ማሕበር ንጽልልለና አብ ነፍስ ወከፍ ቤት ምሕረት ክትገብር ንጽልልለና نعي محرت جبر نبيتي محرت جبر እግዚአብሔር هاليلويا هاليلويا أب إسياس وان كم زبل صحف على حواتي هاليلويا أي تزازاتي سمع كان تزخون سيبل هاليلويا سلام كاكم وحيس صدق خاون كم معبل بحري مخانا نيريبل لومي እግዚአብሔር مستئزازاتك እግዚአብሔር مسكالك እግዚአብሔር كنسمامع سلامنا وحزي كخون هاليلويا صدقنا وين كم معبل بحري كخون እግዚአብሔር لو من نايقالك حيل ما اكلنا يغلص نايقالك حيل ما اكلنا يغلص ጎይታ ቅራፍ ዘበለ ካብዒንት ነፍስ ወከፍና ይውደቅ ቃልካ ክስበኽ ከሎ እግዚአብሔር ሆይ ሃሌሉያ ይንደዳብ ልብና ሃሌሉያ ይተንክፈና ይገስጸና ቃልካ እግዚአብሔር ይምለሰና ካፍት ዝኸድናዮ እግዚአብሔር አቦ ብሽም ኢየሱስ ክርስቶስ ቃልካ ጥበብ እግዚአብሔር ጥበብ ይሃበና እግዚአብሔር ከመይ በጥበብ ክንመላለስ እግዚአብሔር ቃልካ የጸበቀና ሃሌሉያ ጎይታ በዝቃል ዝንጽልለና ሃሌሉያ በዝቃል ዝንጽልለና ሃሌሉያ ከምቲ ጉንዲያ ከምቲ ጨንፈራብ ጉንዱ ጸኒዑ بفرز ጭብጭብ ካብት ሱር ተመጊቡ كمون أنا عباخا ጸኒዐ ببزوح فريك خبركاي بلو هاليلويا قال اتولو كخبركاي ببزوح فري هاليلويا ጨንፈር هاليلويا مست ጉንድ ጸኒዑ مستني حق ጉንድ ወይኒ ጸኒዑ هاليلويا بزوح فري فريون بزوحات ንምጽላል ከም ዝኸውን እግዚአብሔር ሆይ ሎሚ ምስቃልካ ምጥባቅ ስለዝኾነልና ይመስግነካለሁ ሎሚ ምስቃልካ ጠቢቅና ስለነኽብረካ እግዚአብሔር መስግነካለሁ አም ነፍስ ወከፍና እግዚአብሔር እዚ ቃል እዚ ሃሌሉያ አቦ ብሽም ኢየሱስ ክርስቶስ ስለዝነድድ የመስግነካለሁ ጎይታ ንጽልድም አለና ስለደቅና ንጽልለና ጎይታ በዚ ቃል እዚ ብሽም ኢየሱስ ንባርኮም አለና ናፍቆት ልቦም እግዚአብሔር ንስኻ ክትከውን ናይ መጀመሪያ ድሌት ልቦም ንስኻ ክትከውን እግዚአብሔር ሆይ ጸለና ብሽም ኢየሱስ ክርስቶስ ያውስም ኖን አኻ መታን ከይብድል ንቃልካ ልበይ አቆርኮ ከም ዝበለ ባሪያኻ እዚ ቃል እዚ አቦም ንእውጆለና ልቦም ንቃልካ ይዕቆር ብሽም ኢየሱስ ካል አይዕቆር እግዚአብሔር ቃልካ ጥራይ ልቦም ይተዓቆር እግዚአብሔር ካፍት ዝመጽ መፈንጠራ ናይ ዓለም ከም ልቁሉ ዝኽሉ ከመልቁሉ ዝኽሉ እግዚአብሔር ቃልካ አብ ልቦም ይተዓቆር ጎይታ ብሽም ኢየሱስ ክርስቶስ ነት ዝብልዎ ነት ዝወጽዮም ዝዝምርዎ ነት ዝወጽዮም ዝብልዎን ዝምህርዎን እግዚአብሔር ሆይ አብ ህይወቶም ሚእቲ ክፈሪ ብሽም ኢየሱስ ጽልልለኹ መልህቅ ኮይኑ እግዚአብሔር አቤትካ ክሕዞም ብሽም ኢየሱስ ጽልልለኹ ጎይታ በዚ ቃል እዚ ብሽም ኢየሱስ ባርኾም ኣለኹ ጎይታ ቃልካ ክውጁ ከለው ብስም ኢየሱስ ክርስቶስ ሓካይም ዝጽሓፍዎ ናይ ኦቲዝም ብሽም ኢየሱስ ክርስቶስ ስፒች ዲሌይ በኢየሱስ ክርስቶስ ስም ጻሒሉ ይውደቕ ብስም
بسم يسوس صحيلي يودق حمام كابهم صحيلي يودق قويتا خيتا تحازوك زي أبيهر يقلقلوخا قويتا نقالكا يتأززوخا نعاخا يفرحوخا لبوم زي أبيهر هوي بشم يسوس لمع ولا خاشخا يخون الكا زي أبيهر الكا أبلبوم يفرق يعبيو يشمقلو أبيت كاي يشمقلو يشيبوك زي أبيهر هوي كم تصحد ليبانوس نلعلي وتصوب يسوس قويتا نتسأل دمال لنا تسألي يسكي حواتي هاليلويا بشم يسوس كريستوس أبزلوم معنتي زنقرنا زبالة قال ززمر زبالة كم عواف زتمدبو كم عواف زتمثلو كم انتقلو زمتو كفوقات منافس تقنحوهم بسم يسوس كريستوس اتقال كسمعو ايه أباي دما كنبريو بشم يسوس كريستوس كتقمن دمايو نخي تقمنا جن بشم يسوس زقاوم حيلي بزتفلالي يزمتص بزتفلالي بلوبتن عقوم زردعكم بسم يسوس كريستوس لو مكن حلخو كابزك نوص خلنا اتقال كمن طل زوص حيل صلمات بسم يسوس اسرلخو بيسوس كريستوس ياو سمي تاثر لومي قال كاغن እግዚአብሔር بملئات እግዚአብሔር አባናና ቤትና እግዚአብሔር ይምላ ናይ ቃልካ ኃይል بشم يسوس ቤትና ይገለጽ ናይ ቃልካ ኃይል እግዚአብሔር አብ ህይወትና ይገለጽ ጎይታ ገበርት ቃልክን ከውን ደግፈና እግዚአብሔር ሆይ ጎይታ ጽልድም አለኹ በዝማዓልት ዘይ ዝግበር ዘበለ አምልኾ ሁሉ እግዚአብሔር ሁሉ ንኽብርኻ ክኸውን ሐሳብ ስጋን ደምን ሁሉ ጻጥ ክብል ጎይታ ንስኻ ግን በመንፈስካ በቃልካ ክትዛረበና በመዝሙር ክትዛረበና بسم يسوع كريستوس ጸለኹ ነቶም ኣብ ዝማዓልት ዘገልግሉና ኣሕዋት ኩሎም በመንፈስካ ክድግፎም بسم يسوع ጸለኹ መዓልትና አምልኾና ሁሉ ክብሪ ንኣኻ ይኹን እስኻ ውሰዶ بسم تفكر ودخ يسوع آمين ويتا نسخة بمنفسك بقالك كتزاربنا بمزمور كتزاربنا بسم يسوع كريستوس له نتوما بزمعات زغلغلنا حوات كلهم بمنفسك خدقفهم بسم يسوع له معلتنا أملقنا كل خبرينا أخا يكون اسخا وسدو بسم تفكر ودخ يسوع آمين هاليلويا سمو يبارك هاليلويا أمسكن أبا هاليلويا تبارك نيجيتا تودس نبارك هالن نيجيتا دقما نبارك هالن دقاقي منا نمسكنك هالن እግዚአብሔር ሆይ ከናፈርና ስምካ ይጽዋዓል ከናፈርና ምስጋናኻ ይዛረብ አለው ሃሌሉያ ሃሌሉያ زور فلاسا كابليتي زخير فرا داسكا حبي خاني تتخيلك فوق رغبا داسكا حبي خاني تتقيلي وفوق رغبني عتي زور ورفلازا تلما تغير فراري عبدسكا حبي خاني
تتخيلي كفو كيرغبني بيتك حالي خاني تتخيلي كفو كيرغبني زبلت متصوقري زينا وصنو جنبي يسوس يخا زيت نغانا كوهي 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 زبلت متقعي زينا وصنو جنبي يسوس يخا زيت نغانا كوهي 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 يسوس يخا يسوس يخا زيت نغانا كوهي يسوس يخا زيت نغانا كوهي يسوس يخا يسوس يخا زيت نغانا كوهي يسوس يخا زيت نغانا كوهي خرانات بندري ينقطقطو عينا وصن እግዚአብሔር ምሳዩ አትብርቱ ምንዋዘለው ዝእራኒ ህላውነት ካዩ አትብርቱ ምንዋዘለው ዘድአኒ ህላውነት ካዩ መዕረፊ ኢየሱስ ይኻ ሐቀኛ መዕረፊ ኢየሱስ ይኻ ሐቀኛ መዕረፊ ኢየሱስ ይኻ ሐቀኛ زور ورفلتا كابليتي زخير فيرا دسكا حالي خاني تتغير كفو كي رغبني دسكا حالي خاني تتغير كفو كي زخير فلتا كابليتي زخير فيرا دسكا حالي خاني تتغير كفو كي رغبني دسكا حالي خاني تتغير كفو كي رغبني زور فلتا كابليتي زخير فيرا دسكا حالي خاني تتغير كفو كي رغبني
ሃሊኻኒ ተተኺለ ክፉ ከይረፈኒ ዝበለፀ መፀጊ ዘይናወፅ ጽኑዕ ግንቢ ኢየሱስ ኢኻ ዘይትነቓነ ቀውሚ ኢየሱስ ኢኻ ዘይትነቓነ ቀውሚ ኢየሱስ ኢኻ ዘይትነቓነ ቀውሚ ኢየሱስ ኢየሱስ ኢኻ ዘይትነቓነ ቀውሚ ኢየሱስ ኢኻ ዘይትነቓነ ቀውሚ ኢየሱስ ኢኻ ኢየሱስ ኢኻ ዘይትነቓነ ቀውሚ ኢየሱስ ኢኻ ዘይትነቓነ ቀውሚ ዝበለፀ መፀጊዒ ዘይናወፅ ጽኑዕ ግንቢ ኢየሱስ ኢኻ ዘይትነቓነ ቀውሚ ኢየሱስ ኢኻ ዘይትነቓነ ቀውሚ ኢየሱስ ኢኻ ዘይትነቓነ ቀውሚ ኢየሱስ ኢኻ ዘይትነቓነ ቀውሚ ዝበለፀ መፀጊዒ ዘይናወፅ ጽኑዕ ግንቢ ኢየሱስ ኢኻ ዘይትነቓነ ቀውሚ ኢየሱስ ኢኻ ዘይትነቓነ ቀውሚ ኢየሱስ ኢየሱስ ኢኻ ዘይትነቓነ ቀውሚ ኢየሱስ ኢኻ ዘይትነቓነ ቀውሚ ኢየሱስ ኢኻ በልዎ ኢየሱስ ኢኻ ዘይትነቓነ ቀውሚ ኢየሱስ ኢኻ ዘይትነቓነ ቀውሚ ኢየሱስ ኢየሱስ ኢኻ ዘይትነቓነ ቀውሚ ኢየሱስ ኢኻ ዘይትነቓነ ቀውሚ ኢየሱስ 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 ኢኻ ዘይትነቓነ ቀውሚ ኢየሱስ ኢኻ ዘይትነቓነ ቀውሚ ኢየሱስ ኢኻ ዘይትነቓነ ቀውሚ ኢየሱስ ኢየሱስ ኢኻ ዘይትነቓነ ቀውሚ ኢየሱስ ኢኻ ዘይትነቓነ ቀውሚ
ትምረጽ ኢኻ ሃሌሉያ ካብ ኩሉ ትምረጽ ሃሌሉያ መዕረፊ መዕረፊ ኢየሱስ ኢኻ ሐቀኛ መዕረፊ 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 ኢየሱስ ኢኻ ሐቀኛ መዕረፊ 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 ኢየሱስ ኢኻ ሐቀኛ መዕረፊ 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 ኢየሱስ ኢኻ ሐቀኛ መዕረፊ በሉ መዕረፊ መዕረፊ ኢየሱስ ኢኻ ሐቀኛ መዕረፊ ኢየሱስ ኢኻ ሐቀኛ ሓለፋሎካ ኣብ ሕይወተይ ከማሃገሩ የለን ዝእመኖ ልበይ ሓለፋሎካ ኣብ ሕይወተይ ከማሃገሩ የለን የለን ሓለፋሎካ ኣብ ሕይወተይ ኣብ ሕይወተይ ከማሃገሩ የለን ሓለፋሎካ ኣብ ሕይወተይ ከማሃገሩ የለን ዝእመኖ ልበይ ሓለፋሎካ ኣብ ሕይወተይ ከማሃገሩ የለን ተኣመንዎ ሃሌሉያ ሓለፋሎካ ኣብ ሕይወተይ ከማሃገሩ የለን ኣሜን ሓለፋሎካ ኣብ ሕይወተይ ከማሃገሩ የለን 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 ሓለፋሎካ ኣብ ሕይወተይ ከማሃገሩ የለን ሓለፋሎካ ኣብ ሕይወተይ ከማሃገሩ የለን እምበሮ ልበይ ሓለፋሎካ ኣብ ሕይወተይ ከማሃገሩ የለን ዝእመኖ ልበይ ሓለፋሎካ ኣብ ሕይወተይ ከማሃገሩ የለን ሃሌሉያ እንዳተረዳእና ኣብ ሕይወተይ ከማሃገሩ የለን ዝእመኖ ልበይ ሓለፋሎካ ኣብ ሕይወተይ ከማሃገሩ የለን መዕረፊ መዕረፊ ኢየሱስ ኢኻ ሐቀኛ መዕረፊ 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 ኢየሱስ ኢኻ ሐቀኛ መዕረፊ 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 ኢየሱስ ኢኻ ሐቀኛ መዕረፊ መቅሰኒ መቅሰኒ ኢየሱስ ኢኻ ሐቀኛ መቅሰኒ ሓለፋሎካ ኣብ ሕይወተይ ከማሃገሩ የለን ዝእመኖ ልበይ ሓለፋሎካ ኣብ ሕይወተይ ከማሃገሩ የለን ዝእመኖ ልበይ ሓለፋሎካ ኢየሱስ ኣብ ሕይወተይ ከማሃገሩ የለን ዝእመኖ ልበይ ሓለፋሎካ ኣብ ሕይወተይ ከማሃገሩ የለን ዝእመኖ ልበይ ከማሃገሩ የለን ዝእመኖ
የብናን ኢየሱስ ሃሌሉያ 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 ስሙ ይባረክ ሃሌሉያ ምሳኻ ሃሌሉያ ኩሉ ምሳኻ ኣብ ኩሉ ኢየሱሰይ ሃሌሉያ ስሙ ይባረክ ኢየሱስ መጸጊ ከምኡ ዝበለ የለን ሃሌሉያ ልብና ዝዓርፈሉ ኢየሱስ ሃሌሉያ ሃሌሉያ ከምኡ ዝበለ መወከል የለን we love you Jesus መጸጊ ከምኡ ዝበለ የለን ካፋኻ ናበይና ኢየሱስ ዘለዓለም ሕይወት ቃል ኣለካ ኢየሱስ ዝፍውስ ቃል ኣለካ ዘናግፍ ቃል ኣለካ ሃሌሉያ ካባኻ ናበይ ንኸይድ ኢየሱሰይ ሃሌሉያ ኣሜን ሃሌሉያ ስሙ ይባረክ ሃሌሉያ ናይ ዘለዓለም ሕይወት ቃል ኣለካ ሃሌሉያ ዝፍውስ ቃል ወዳሃለን እግዚአብሔር ሆይ ሃሌሉያ ፈቲና ነገር ይልካል ኢየሱስ ከስና በላና እግዚአብሔር ሆይ አሜን ሃሌሉያ ስሙ ይባረክ ክጽውዖ ኸለኹ ኢየሱስ ኢየሱስ እግብኩስ ፍስሕት ነፍሰይ እግብኩስ ፍስሕት ትብል ነፍሰይ ሃሌሉያ ብለይቲ ክሓስቦ ኸለኹ ረዲተይ ምዃንካ እዝክር ኣለኹ ነፍሰይ ከም ብስብሒ
ኢየሱስ ክጽውዖ ከለኹ ኢየሱስ ኢየሱስ ጽውዖ ክጽውዖ ከለኹ ኢየሱስ ኢየሱስ ክጽውዖ ከለኹ ኢየሱስ ኢየሱስ ትብል ነፍሰይ እግብሕጉስ ትብል ነፍሰይ እግብሕጉስ ትብል ነፍሰይ እግብሕጉስ ትብል ነፍሰይ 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 ክጽውዖ ከለኹ ኢየሱስ ኢየሱስ ክጽውዖ ከለኹ ኢየሱስ ኢየሱስ ክጽውዖ ከለኹ ኢየሱስ ኢየሱስ ክጽውዖ ከለኹ ኢየሱስ ኢየሱስ እግብሕጉስ ትብል ነፍሰይ እግብሕጉስ ትብል ነፍሰይ እግብሕጉስ ትብል ነፍሰይ እግብሕጉስ ትብል ነፍሰይ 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 ምሕረትካ ብለይቲ ክሓስቦ ከለኹ ረድኤተይ ምዃንካ ይዝክር ኣለኹ ነፍሰይ ከም ብስምሒ ኣዝያ ትጸግብ ኣፈይ ብከናፍረይ እልል ይብል ክጽውዖ ከለኹ ኢየሱስ ኢየሱስ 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 እግብሕጉስ ትብል ነፍሰይ እግብሕጉስ ትብል ነፍሰይ እግብሕጉስ ትብል ነፍሰይ እግብሕጉስ ትብል ነፍሰይ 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 ኢየሱሰይ ሃሌሉያ ናይ ዘለዓለም ሕይወት ኣባኻ ረኺበ ዓሻመዓስ ኮይነ ብዓለም ትጥወይ ሕይወተይ ቀንቤትካያ ከይኣቱ ጸላኢ መታን ከተጽብኦ ዝሃብካ ንራኢ ናይ ዘለዓለም ሕይወት ናይ ዘለዓለም ሕይወት ኣባኻ ረኺበ ዓሻመዓስ ኮይነ ብዓለም ትጥወይ ሕይወተይ ቀይርካያ ከይኣቱ ጸላኢ መታን ከተጽንዖ ዝሃብካ ንራኢ ዝሃብካ ንራኢ ዝሃብካ ንራኢ
هيوت أباها رخيبة أباها رخيبة عشما عصفيني بالعالم تطوي هيوتي كي أتو صلاحي متى كتتنو زهب كان رائي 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 كوه خلفو يسوس يسوس كتوعو خلفو يسوس يسوس كتوعو خلفو يسوس يسوس كتوعو خلفو يسوس يسوس اقم فوس بسر تمن نفسي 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 كتوقو خلقو يسوس يسوس عليك كتوقو خلقو يسوس يسوس كتوقو خلقو يسوس يسوس كتوقو خلقو يسوس يسوس القبكوس في السر تمن نفسي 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 نايزو عالم هيوت كاباها رخيبة عشما عصفيني بعالم تطوي هيوتي كنزيكايا كي عبدو تلاقي متان كتتنو زهب كان رأي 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 نايس العالم بيوت بعرفي عشا مع عصفيني بعالم ستوي هيوتي كازيكايا كي أتو تلاقي متان كتسعو ذهب عن رأي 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 كتوقو خلقو يسوس يسوس كتوقو خلقو يسوس يسوس تمن نفسي تمن نفسي تمن نفسي تمن نفسي
أرسخاني أفوج خفت كيركاني رقي أوصيخاني أفوج خفت كيركاني نايتو ماني أرسخاني كبابكاني أبلغي لنتت علرتي سلمات حليبو جميقو يوبرها كبابكاني أبلغي لنتت علرتي سلمات حليبو جميقو يوبرها أفوج خفت كيركاني أبيك خفت كرقاني أعطيقاني أبيك خفت كرقاني زي حالك أرسخاني أبيك كرقاني أعطيقاني أبيك خفت كرقاني زي حالك أرسخاني أبيك خفت كرقاني أعطيقاني كرقاني زي حالك أرسخاني سبحان هاي حيليو سبحان هاي كبريو سبحان هاي هابنيو سبحان هاي تركتو سبحان هاي حيليو سبحان هاي كبريو سبحان هاي هابنيو سبحان هاي سبحان هاي حيليو سبحان هاي كبريو سبحان هاي هابنيو سبحان هاي كلو زمني نجري كبرها عتلك ولكاني سوي يونس سبحان هاي سبحان هاي سبحان هاي سبحان هاي سبحان هاي حيليو سبحان هاي كبريو هابنيو كتريو سبحان هاي حيليو كبريو هابنيو سبحان هاي سبحان هاي حيليو سبحان هاي كبريو نجيري كبرها عيتك ولكاني تسوي يونس سبحان هاي عليو سبحان هاي سبحان هاي عليو سبحان هاي سبحان هاي عليو سبحان هاي كبريو سبحان هاي عليو سبحان هاي سبحان هاي عليو سبحان هاي كبريو سبحان هاي عليو سبحان هاي تركتو سبحان هاي عليو سبحان هاي كبريو سبحان هاي عليو سبحان هاي ኢየሱስ ናምበር ኢየሱስ ናምበር ኢየሱስ ናምበር ኢየሱስ ናምበር ኢየሱስ ናምበር ፍሉይኻ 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 ኢየሱስ ናምበር ፍሉይኻ ኢየሱስ ናምበር ፍሉይኻ ኢየሱስ ናምበር አታፍሉይ ኢየሱስ ናምበር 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 ፍሉይኻ ኢየሱስ ናምበር ኢየሱስ ናምበር ፍሉይኻ ፍሉይኻ ኢየሱስ ናምበር ፍሉይኻ ዝመስለካ የለን ዝመስለካ የለን ዝመስለካ የለን ዝመስለካ የለን ፍሉይኻ ዝመስለካ የለን ዝመስለካ የለን ዝመስለካ የለን ዝመስለካ የለን ፍሉይኻ አታፍሉይ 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 ኢየሱስ ናምበር ኢየሱስ ናምበር ፍሉይኻ ኢየሱስ ናምበር ኢየሱስ ናምበር ፍሉይኻ ኢየሱስ ናምበር ኢየሱስ ናምበር ፍሉይኻ ኢየሱስ ናምበር አታፍሉይ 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 ኢየሱስ ናምበር ፍሉይኻ ኢየሱስ ናምበር ኢየሱስ ናምበር
ኢየሱስ ናበር ብሎይኻ ኢየሱስ ናበር ብሎይኻ ኢየሱስ ናበር ኢየሱስ ናበር ብሎይኻ ኢየሱስ ናበር ኢየሱስ ናበር ብሎይኻ አባ ናበር ኢየሱስ ናበር ብሎይኻ ኢየሱስ ናበር ብሎይኻ ኢየሱስ ናበር ብሎይኻ ኢየሱስ ናበር ሰጢሙ ከበሮ ይካበስ ወራይ ኮይኑ ከበሮ ይካበስ ወራይ ኮይኑ እትደላይ ነፍሰይ አባሕር ሰጢሙ ከበሮ ይካበስ ወራይ ኮይኑ ከበሮ ይካበስ ወራይ ከበሮ ይካበስ ወራይ ኮይኑ ከበሮ ይካበስ ወራይ ኮይኑ እትደላይ ነፍሰይ አባሕር ሰጢሙ ከበሮ ይካበስ ወራይ ኮይኑ ከበሮን ይካበስ ወራይ ኮይኑ ከበሮን ይካበስ ወራይ ኮይኑ ከበሮን ይካበስ ወራይ ኮይኑ እትደላይ ነፍሰይ አባሕርን ሰጢሙ ከበሮን ይካበስ ወራይ ኮይኑ ከበሮን ይካበስ ወራይ ኮይኑ ከበሮን ይካበስ ወራይ ኮይኑ ከበሮን ይካበስ ወራይ ኮይኑ እትደላይ ነፍሰይ አባሕርን ሰጢሙ ከበሮን ይካበስ ወራይ ኮይኑ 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 እትበላይ ነፍስ ኮይኑ ከበሮን ይካበስ ወራይ ከበሮን ይካበስ ወራይ ኮይኑ ከበሮን ይካበስ ወራይ እቲ ብርሃን ምስ መጽ ጸልማት ከመይ ይህዞ አቦ ማዓታት ከመይ ዘሎ ጸቦ ማዓታት ሃሌሉያ ጸቦ ማዓታት ከመይ ዘሎ ጸቦ ማዓታት ሃሌሉያ ዘሎ ጸቦ ማዓታት ቅድመይ ጸቦ ማዓታት ቅድመይ ዘሎ ጸቦ ማዓታት ቅድመይ እቲ ብርሃን ምስ መጽ ጸልማት ከመይ ይህዞ ጸቦ ማዓታት ቅድመይ ዘሎ ጸቦ ማዓታት ቅድመይ ጸቦ ማዓታት ቅድመይ ዘሎ ጸቦ ማዓታት ይስማ ሴጣን አውጁ ዘሎ ጸቦ ማዓታት ቅድመይ ዘሎ ጸቦ ማዓታት ዘሎ ጸቦ ማዓታት ቅድመይ ዘሎ ጸቦ ማዓታት ቅድመይ ዘሎ ጸቦ ማዓታት ቅድመይ ጸቦ ማዓታት ቅድመይ ዘሎ ጸቦ ማዓታት ቅድመይ ዘሎ እቲ ብርሃን ምስ መጽ ጸልማት ከመይ ይህዞ ጸቦ ማዓታት ቅድመይ ዘሎ ጸቦ ማዓታት ቅድመይ ዘሎ ጸቦ ማዓታት ቅድመይ ዘሎ ጸቦ ማዓታት ቅድመይ አዋጅ በአዋጅ ፈሪሱ ቤተ ይልታ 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 እልልታ እልልታ
አዋጅ በአዋጅ ቤቴ እልልታ መዲኖ አዋጅ በአዋጅ ቤቴ እልልታ አዋጅ በአዋጅ ቤቴ እልልታ መዲኖ እልልታ Nobody can step on. Hey, Hello,
መንፈስ ዳረገዝካ ሻላባራ ኢቲና ካሾ ክርስቶስ ዓቢ ሕዋት ክርስቶስ ዓቢ ምስማን መሳሰል ማለት አይኮን ካብቱ አሞም ለማማና ነው ለዓቢ ይኒ ማናማናማ ሻላባራ ባዳጋዳጋዳ ይያራባዳባዳባ አድቦ መንፈስ ሎሚ ተሳዕርካ ትመስለካ ሰባልካ ሎሚ ሰዓር ሙሓንካ እግዚአብሔር ነግረካ ካብቲ አሞም ደሎ አባኻ ደሎ ይዓቢ ካብቲ አሞም ደሎ ትዛረብ ዘረባ ጥራይ ሓሳዊ አባኻ ደሎ ዓቢ ኢቲ ካዳባሼ ካብዛ ንሽተይ ገዛ ወፂና ዓለም ክንወርድና ካብዛ ንሽተይ ገዛ ወፂና ጀነሬሽን ክንወፂና ከም ትድበር ነበረ ፅዋዕና ዓይን ትርሚኒና ኣይኮነን ስጋ ይስሓቅና ሰብ ይስሓቅና እግዚአብሔር ዓለም ሰብ ዓለም ንፋለስ ኣብ ቅድሚ ኣምላኽ ዚሮ ክርስቶስ ወዲ ኣምላኽ ኣብ ላዕልና ባሕቲ የለን ጎረቤት የለን ስበ ይምርዓል ሃሌሉያ ኤቲ ባሻ ካብዛ ንሽተይ ገዛ ኮይና ንውጃ ከንከይድና because we are the friend of God. I am a friend of God. My Father is with me. He is in me. He is with me. Mistrat ነግረኝ ሁሉ ነገር ነግረካዩ እኔማ ይተራ ዘዓባ አምላክ ምሳይ ብሎ ነው ከሙት ለካደሉ የፍርህ መንፈስ አለው ሎሚ ታሪ ብሎ ደሸፍ መንፈስ ነው ታሪ ብሎ አይተኸኝ ካለው ነገር ካባዱ በዚህ ለካለው ታሪ ይሄ ሊሆን ዛሬ ደለለ ይሄ ማማ ብሎ ከይክ ብሎ ወደ አምላክ ወደ አምላክ
Lord. King is here.
The King of Kings. He doesn't look like nobody. ምንም ለማንም አይመስል ምንም ለማንም አይመስል ለማንም አይመስል አብተሽቶን አብተሽ ማንም አይ አቢኩልና ሐዊ ሃሌሉያ የብሓቂ ጽቡቕ መንፈስ እስከ መዘመራን እስከ እግዚአብሔር ይባርክ ነው ታውቁ አብይ መዘመራን እግዚአብሔር ይባርክ ዘመራን በይጎም ወታይባረክ ቀን ስራ ይሆንም ጸልሎ ሃሌሉያ ጸሎት ሰለትና ሰለትና ሰላም ሐጥና ባረክ አንተ እግዚአብሔር ይዛረግ ነው እግዚአብሔር እሱ እንደዚህ ነው እግዚአብሔር ነው ዘመን ተወልዶ እጁን ናብዝና ናበላ ጉዳ አለች ከዚህ ባሉ ነበር አቤት ናይደር ላይ የማሾፍ ጊዜ አልፏል ከእንጂ ሄጂ ኢየሱስ ካለ አይነቱ ያምስታም ማለት ነው ዛሬ በለው ፕሊዝ እና ይባላል አብሮላሁ ወታን ታይደና አለ በጃሁ አምላክም ሳቱን ትፈልጦ ጸገም የለን አይኮን እንዴ ምትራፍ ዲው አሙጻ ግን እግዚአብሔር ሱይልኩም ሻይኹሰትዩ ወይ ካስኢልካ ክድውል ተወፂኻ እግዚአብሔር መልእኽቲ ትማሊ ካሕባልኩም አይደኔ ከም ኢልኒ ገሪሚን ይደሎ ንሕጊ እግዚአብሔር ጎይታ ሰራዊት ንቆሞ ንቃል እቲ ናይ እስራኤል ቅዱስ ከዓ ተሓሲሞሞ እሞ ስለዚህ ከምቲ ልሳን ሓዊ ንብርዒ ዘንድዶ ንቁፅ ሰዓሪ ከዓ ብሃልሃልታ ሞኽ ዘብል ሱሮም ከም ብኽቡኽ ክኸውን ዕምባቦኦም ከዓ ከም ዕሻሽ ክትተጉጊሎ እዚ ንመን እዩ ነቶም ትጎይና ብስራሕ ገለገለ ኣይኮነን ኣሰከፉ ተረዳዲና እዚ ንፈልጦና ኣሕዋትና ገልጠምጠም ዳብና ናብዛ ነገልግል ግን ኣብዚ ምንም ደይብልካ ኣብቲ ስልክ ክድውል ታሕቲ እንዳወረድካ ፕሊዝ ኣነ ነገረኩም ኣለኹ I'm going to tell you ኣነ ኣምላኽ ድበለኒ ክዛረበ ኣብዚ ገዛ ክዕበይ እንደሎ please don't joke with God you can joke about me you can joke about anybody don't joke with God ሓው ከይትበልዕ ነገረካ ኣለኹ this is serious እዚ ኣንእሽተ መልእኽቲ እያ ትመስል ነጊረ አንተን ኣማን ለንቅና ኸማስ ክብሉ ዳ ይብልኒ እንዳበልኩ ይኽሰየር እግዚአብሔር ከዕበይና ድድሎ ከምቲ ፓስተር እዚ ጳውሎስ ደበልና ሓደ መዓልቲ ክስታይ ድምሃረናኻ እቲ ክስታይ ደይገብር ክንመፅእ ንሕና ኣባ ክስታይና እዩ ክነጠንቀቕ ክንግስጽ understand me this is not a joke I'm here I can take this ተራዳዲና ኣላ ምስ ክስቶት ዛራዲና ኣላ ምስ ኣገልገልቲ ፕሊዝ እግዚአብሔር he wants to do stuff መመሊስና ናብ ድሕሪት ንምለስ መመሊስካ ተደለኻ ተኣቱ ተደለኻ ትወፅእ ግን እግዚአብሔር ሲዛረብ ስለደሎ ተጠንቀቁ እግዚአብሔር ድባላ ሓዊዩ I love you ጥራይ ኮነን ጽቡቕ ገይሩ ቃጻይ ነቲ ቃል ዝነዓቆ ነፍሱ የጥፋ ነቲ ትእዛዝ ዝፈርሆ ግና ክሓዝ እዩ ብለና ኣሕዋተይ ከማንም ምፁ ካበይ ምፁ ኣሕዋተይ ዶንት ጆክ ብለክ ነው we joked enough long time ሕጂ ግን ናይ መቅዛዕቲ ግዜ መጽ ይደሎ you will see a lot of people ወላ አገልጋሊ ይኹን ኣይተገልጋሊ እግዚአብሔር ይመጽ ይደሎ ወደ አምላክ ይመጽ ይደሎ ተራዳይና ወደ አምላክ ይመጽ ይደሎ that's why I am fearless I fear no man ዋይት ሃውስ ከዛዛሪ በይ ወኸማን ወላ ሓንቲ ይመስለኒ ትግዜ ተወዲዩ ድላገጽ አገልጋሉ ድላገጽ ምእመናለሁ God is tired of us ምንም ንባዕሉ ድነበር አገልጋሉ ሶ ታይድ ብለኩም ደሎ እዚ አንስተ ገዛ እግዚአብሔር ተዛረብ ሳደል ወን ንብዝ ቦታ ከዛረበ
بليز أبزق تمسخوا لهم كابت جمرة جميرنا من قص عاصم تطون بل يانستان بي إذا دلوا سأجاب كاري لنا بيجا شرش 13 تقبل من نقدر لنا سو إذا دبلكم دلوا كعبوا خليه سوق كبير خليه جن إذا بلوا سيد دبلني بليز أبقى على أملاخ تو سبعة تتنقوا بصراحة بقويا قال ملا إذا أبي أكمل ولا حنت أجمل ترى أنا إذا شخصيتي أبتدي سلك هدول كيرلس كين كاغن أبزي أنا يقبلوني زم حواتي ما يقبلوني بليز I will pick you أنا أقول كالو أنا دبلني إذا أبي أرنم عراي مسؤول لبز كذا كزاربي I'm fearless man you know me I'm fearless I'm إذا أبي تراي بلني يعني سامي جزاك خير كاشو حشو قال I don't care أنا أملاخ كخبري دي له 3 عامات أملاخ أبز اللي بيكون ربشان دلو ربشان كاي بنيجن بتعمي سلام كلين دلو نقرب بموالي أنا أقول sometimes بقى زوم فلت ما أنا خاوة ما يبلسني دبل جن إذا أبي نبي حكي قويت أسرد دفكره I love you Lord كزاربي يسمع so please نهيوتكم تقصلا كستايجبروا له نخست تخلاه الله بلوك ماله إذا أبي لنفسه دي نبر نفسه دي كله بعلها أنا نبي عليه ترى إيد الحجز كنا قرأ كائن بر أنا ملأختني منو ما يكون إذا أبي يرجع تايد بدنا هذا له please وجههم تهدوا كستايجبروا إذا joke please stop joking أبيوتكم كمزيو أبكل نجار كمزيو على أملاخ ريهم ولا مش أنا بقدر ما يسميه لكريستوس رجيس ودو هذا على أملاخ رجيس كان ده كاسي بارخان تبل what kind of بارخان كمان do you think he's a joke he's a king ترى أنا he's a king of kings أبتقون ما نميلن إذا أبكل مدرك كده خزارب خلي منهم هذا 4x4 تجبر بروفيت يعني إكزابير سو قال ماله بروفيت باسترات مسيم إكزابير شافينا من إكزابير عابيو عندنا كم زي أنت جنريشن دفريد الله سراوتنا أملاخ نإكزابير أو دبلو كريستوس ليش يفون ترديكم على حواتي so صراحة سينا يكون عم دولنا دنا please أبسط سنبت ليكونا كل جزء يمكن نقرأك منها أسخاتكم سنبت كنا نقرأك ما يتسبب please أكون عندي حواتي نقولكم مسؤول بلاكم الله أنا نقرأكم يقدم هجم أنا أملاخ سدري تأزز كون بزح بوتا خيدا حجقنا أملاخ نسفلتكو من قصتو تصدقون تري تأزنا مسؤول تري كوينا تخامي حواتي أمين حواتي I've been here for almost 10 years أملاخ كم تأمنوا حكم ستايل مهاران تكون متجبعكم دون الله أمين حواتي so please إكزابير مودة أنا جيركم يقدم 3 عام لا مودة أنا يقص على الزمن حجر مسألة له إكزابير نتقص كستاجرو وتحضر يقرار يبدله كريستوس ودع أملاخ تقبلوه so please أنا خزارب سدد اللي بر ستيل ولا I don't care دبلو لها أبى أترك بيها دبلكم دلوا سمعوا حواتي سدد أفكاركم نحنا وحداتنا please be careful don't joke with Christ don't joke with fire ترى رأينا so كن رأينا كنت أميتنا بخستها كاتخون مس أملاخ نحنا بوليس هيكوننا مس أملاخ ترى ده كات جميلة جن أبزي نداش كستين دا جبر كاكم please إكزابير رأينا دلوا أنا سويلة تجتيري كم كستين جبر دلوا كده كسكوا حديرة جن إكزابير كبلو دلوا سلر دلوا so إكزابير يبارك سكن إكزابير حنساب one more time كم زجير نتنكا we love him ما يكونن أدم إكزابير كامون رأي من تايله هجيجن مستغيركم مسرد أني ويلي لك إكزابير قص أبو هاي قص يكونن تدفكر كامبر تخال يكونن أزي بقويتها يفكركم كم زد بلوكم قويتها حنك يرسل دليو خال يكونن قويتها يبارك حد يشتري الله كابيهم حواتي من كبل سجريدا برهانا رجاي من كبل حفتي ميشيغان اسكتا علوم كبرنا عمله ويلكم قويتها يباركم God bless you. تبارك سلامكم. هل من على حدش جمعي دمزة تفاهمنا نذكركم من هاتفونا. So we love you all. حدش تبنا. زابر يبارك. ويتا يبارك أنا له. ويتا كم زبنا سلعان مسمن فسو نتبع. أمين. من فسو تريدنا. خالد الفيلم. بعدنا هم رجعنا من فسو سبوا السوابي. كل جزء. زابر نفكر نفسنا نفكر. ما نخسس إلى كل زي ماني بوكس ماني جاج يسوع معنا ولا حد يبغانا من ما يبغانا السوق بيت خص بقول عندنا نقابل الوسيلة القرار بدلو زيادة يتحسسنا ويتهاي بارخ ربع ساعات كده يشيل سفران تقولوا نتعلنا نفتنا لنا شيل سفران وصل بليز ذا تشرش دليل أصلت ويتخمين كده قال من يزارون ليه we need a lot of prayer not خمس حال كله زوم بيوصلوا
ቀዳማይ ፕሬየር ካልኣይ ፕሬየር ሳልሳይ ሶ ጸሎት የድልና አገዛም ጸልዩ ንሳላለ አብስኻሮ ድምፁ አሜን ተሐዋለ አማት እንፈትና ለናዚ ግን ወብር ረጃሁን ሽክሰን በአንተ ይፈሉ ንሱ እግዚአብሔር ይለኛ ሰንበት ከዓ ሰዓት ከደ ሰዓት 10 ሶ እግዚአብሔር ይባረክ ምልኮካ አለና ብዙሕ ኣብቲ ክስታይ ክንመጽ ንፈትን ኣቐዲምና ዋላ ብዝም ክንጸልሕ ንኽእልና ረጃሁም 10 ድምፃ እግዚአብሔር ካ ይጽበየና ሓደ ናይ ህፃናት ኮንፈረንስ ሰላም ዕለት ሓደ ሌራ እንጂ ናብ ዕለት 8 ተቐይራላ ቀዳም ሶሪ ኣነ ዕለት ሓደ ሌራ ፎርቹኔት ተቐይራ ሶ ዕለት 8 ኢና ማለት ቀዳም ኣታ ዕለት ሓደስ ሰሙና ማለት ቀዳም ትኽእሉ ኩልኩም መፁ ሓግዝዋ እስናት እዚ ኣነ ኳ ዕለት ሓደ ኣፍቅደ ሌራ ተቐይራ እስናት እዚ ምስ ቆልዑ ዲል ክትገብር መፅኹም ሓግዝዋ ትሪኡ ከዓ ደቅና ከዓ ከመይ ፐርፎርም ይገብሩ هذا حدش نقريبا زي البارح الكبار كلها نفسي نابز مثلا هاي موان 20 استدياء بحلو على الله كابرنا بس يوناز مسيو بس ما كبر عن سبيل ويتانا يسكن كلنا زمير الله يسمع عليها متمسك وبيتا أكلك حيلنا مسها فواسيها مسها لباسيها مسها فوقها بيتا هاليلويا مسها حواسيها بيتا حجدنا بيتا كاتزهاب كما أبيك حزنا نتنا لنا مسها أبسيك اختبارك نتنا بيتا نزهن سوزيك أبدوما مسها تولو بكل زمير الله فلا لا تكون مش يسوع كريستوس مثلنا كل مسكنا على آمين هاللويا اسكبلوا أنا سيفكري نزلي يا الله لفعلوا اسكبلوا السب
آمين هللويا شو يبارك زبزال على ما فوق زفكرنا أملاخ كل جزية زباسينا أملاخنا شو يبارك ودب من الأقصى توجبنا مسطري حدا خو جونا الأكاراي نبر بجكا ويتا حدا سلينا زحسب أي نبر بجكا ويتا حدا طفاتنا زيد اللي أي نبر بجكا ويتا كله نفسي أزود سد استغفت رحب لكن طعم زمسل نجزو صباح زمسل نجزو جد تتبجاونا يدون هياو يعني لذا فكرنا أبو عننا شو يبارك كم كان يوم amazing جزيرة إحنا مش عم تصبوا منفس جالس خم نقول بس فكرة تزيق وارد بزوالة تزود دارنا amazing presence نبيه let's not take it for granted ويتابعك جزء ويتابعك أسبوعه مالت فولي نقدر ويتابع شيء زي قبل نتسمع من المخنيات كل جزيرة تزاريك كي مسكوتة وكاتسون وانا جزيرة تعرف نحن أخوك نسخة لا أخي خم بقوله لحوك بيتامنا مسنا سمعنا تزارينا ترينجين هذا قلنا مسكوتة كاتسون وانا جزيرة نحن أبجزنا وكو كاتسون وانا جزيرة نحن هذا بينا it's a problem عند حاكم كي تسب كم زخم تحملنا الله see you next week يلزق خير الله عمو تاج قبل سنية حسن أنا ما هذي خمان قال سؤال شيء هجي مسحت الدمدناتنا دي زمر تنفلتنينا كمعنا خلا كلامنا خلا ساعينك بشاير يا خاتيد فريتا ويتا باركي سنة خيتا نسوي بارك ويتا بارك سكولوا ناتون ويتا بارك ولوا كل يوم حزن زمانتا زي تشرش عمل كأزبلو وزحسبات زي رأي عم مدرخ بسوم يبزح برخة زلوا بسوم يبزح بارك زلوا معي أتيارك الله كل يوم تزيدنا شو يبارك لا ناس تمسكن يوم ስለዚህ ጎይታባርካችሁ ሳይሆን አሜዚንግ ጊዜ ነው ጎይታኻ ረዳናላ ማለት ስለዚህ ኢንጆይ ትኩለኩም ዘንስ ሞመንት ከባል ጆስ አምስሎ ሰባት አማኸና ተዘየለው ከምዚ ጽሞና ጊዜ ማለት መሳሕተና ሲ ዝምራቢና ወርዲና ጊዜ ህባቢ ከምስ ጎይታ ጊዜ ምሕላ ገለስ የለ ሰኹም ዓይን ሰብ ክህበካ ከሎ እግዚአብሔር ተመስገን ስለተሰማ ማለት ነው ከወላ ጆስ ሓው very amazing you taking a lot of risk in ጎይታኻ ቆም ይሰርሕ ማለት ነው ስለዚህ ናይሎም ዓንቲ ትምህርትና ሎሚ ተነሳሕ ዝብል ርስ ንሳሕ ዘይን ፈትዋ ሎም ዓንቲ ነፃትና ኣላ ኣቐዲመ ተዝነገረኩም ታመለፍቲ ተረፍኩምኩም ስለዚ ኣብ ጎንኩም ዘሎ ሰብ ሎሚ ተነሳሕ በሉ ሎሚ ተነሳሕ ኣሜን ድሓይ ስለ ዘይትገብር ሎሚ ተነሳሕ በሉ ሻሂ ስኻ ዘይትፈልጥ ስኻ ተነሳሕ በሉ عدين كم ناس خانزين تفلت الناس لو كل جن صعبة يتصلي خانزين تفلت الناس صلي خان يسوع يتعب بزوج الناس على زلباننا نجارات على سلسلة ما عندها خز آخرنا نقول سلسلة ما مالت من السحمات من لاس مالت مش كاي كم زي كونت ما يرنا مش ترى مش بقى مقصان كم زي كونه مجال ملك كم زي كونه كن كابتي أكايدها أيار مخانو بزير لهم فترة المردان حجبت إحنا هنا كلها تنامش حاجة لازم نستحمل دائما من لاس مالت لازم زي تكو برزنوركا جيجا تخرينو تميل لسولس بقى كان أجر مالتي ياو أقال كورنثوس سلست زمزم حساب الحر عرينا يوم نقص تمسكين يوم شو يبارك أقولات متقصي كريستوس نباهاتكم برتع ينبر نباهاتكم سي دهم أيقون النما بتك أواي زارب كريستوس مسك كم تدريو رئة كم خلاص زي مسخاتكم كلهم زوركو حجون نباهاتكم روحوا كلهم نباهاتكم نتملسكم نتم كدر زعبسون نتم استرفوا كلهم كم زي دنقص كلهم كلام نجرا إيه أقدمون نجر الله هو يلمات
حجي እንታይ ዝብል ደሎ ሐዋርያ ጳውሎስ ቅድሚ ሕጂ እውን በዚ ነገር ተዛራሪና ነርና ቅድሚ ሕጂ በዚ ጉዳይ ዛረዲእኩም ነይረ ክርስቶስ ብርቱዕ ከም ዝኾነ ክርስቶስ ሓይሊ ግብሪ ከም ዝገበረ ክርስቶስ ከም ዝፈወሰ ክርስቶስ ኣባና ከም ዘሎ እቲ ኩሉ ሰናይ ዝገብር ኮይታ እቲ ኩሉ ድንቂ ዝገብር ኮይታ እቲ ኩሉ ብርታዕ ዘለዎ ኮይታስ ኣባይና ባኻትኩም ኣሎ እዚ ቅድሚ ሕጂ እንታይ ገረኩም ኣረዲእኩም እዩ ሕጂ ግን በዚ ነገር ዝው ዘይተመለስኩም ሰባት ኣለኹም ስለዚ ተነስሑ እዩ ትመለክት ዝኾነ ሕጂ እንታይ እዩ እቲ ሓሳብ ኣብዚ ንሕዳሪና ክርስቶስ ኣባይና ባኻትኩም እንታይ እስኪ ክሰምዕ ኣይሰምዕን ኢልካ ኩላትና እዚ ጉባኤ ህያዋይ ኩላትና ክንዛረብ ኣለና ኣሜን ምክንያቱ ሓፃር ግዜ ንብዙሕ ተሳግረና ግዜ ክንመሃረሉ ዝግባአና ፎክስ ጌርና ክንመሃር ፅቡቅ ማለት ስለዚ ሓሳብኩም ክደለ ናትኩም ኢንጌጅመንት ክደለ ኣምላኽ ዝተመስገኑ ስለዚ ክርስቶስ ኣባይና ባኻትኩም እንታይ እዩ እሞ ብርቱዕ ዲ ግን ብሓቂ ፕራክቲካል ምክንያቱ ኣብዚ ከምኡ ዝብሎም ደሎ እታነ ዝነበርኩኹም ክርስቶስ ኣባኻትኩም ኣይርአየን እየ ዘለኹ ሳባኻትኩም ዝሰበኽክዎ ክርስቶስ ኣነ ኣብዚ ኣይርአየን እየ ዘለኹ ስለዚ ዝድንገፅ ነገር እውን ኣይኮነን ከመይ ገይረ ንክድንግፅ ሓደ ሰብ ክርስቶስ ኣብኡ ብሓይሊ ክረአ ይግብኦ ከሎ እንድሕር ዳ ብድኻም ይረአ ኣሎ እዚ መግናሕቲ መግሰፅቲ ምምላስ ምንሳሕ ዘድልዮ ነገር እምበር እሩሩ ዝበሃሎ ነገር እውን ኣይኮነን ስለዚ ኣብዚ ዘመን እዚ ክርስቶስ ኣባይና ባኻትኩም ብኸመይ ክግለፅ ግብኦ ኣምላኽ ዝተመስገን ይሁን ሓደ ሰብ ፅቡቕ ህይወት ክነብር እንድሕር ዳኣልዩ ንክርስቶስ ኣብ ህይወቱ ክገልፆ ክኽእል ጥራይ ኣይደሉ ሓደ ሰብ ፍርያማ ዝኾነ ህይወት እንድሕር ዳ ክርደልያ ኣብ ህይወቱ ንክርስቶስ ምንጪ ኩሉ ነገሩ እዩ ክገብሮ ዝግብኦ ማለት ሶርስ ኦፍ ኤቭሪቲንግ እንድሕር ዳ ንክርስቶስ ኣብታ ክትፅግመካ ከላ ጥራይ ትደልዮ ኮይንካ ኣብ ኩሉ ነገር ግን ንስኻ እንድሕር ዳ ቦታ ትወስድ ኣለኻ ግን ክርስቶስ ኣባኻ ድኹም እምበር ብርቱዕ ኣማኒ ዲኻ ግን ሕጂ እንታይ ኮይኑ ደሎ ብዚ ዘመን እዚ ማለት እዩ ኣባይና ባኻትኩም ንእግዚኣብሔር በዓልና ኢና መሓድሮ ኣብ ደስ ዝበለና ቦታ ብርቱዕ ንገብሮ ኣብ ደስ ዝበለና ቦታ ከዓ ድኹም ንገብሮ ማለት ምሕረት ምግባር ኣብ ዘድልዮ ነገራት እታ ነገር ሒዝናያ ንነብር ምሕረት ኣይንገብርን ስለዚ ጎይታ ኣባና እንተኮይኑ ኣሎ ማለት እዩ ምክንያቱ ጎይታ መሓሪ እዩ ስለዚ ብምሕረት ንድሕር ዘይተመላላስ ኣለኻ ጎይታ ኣባኻ እንታይ ክኾን ኣሎ ድኹም ክኾን ስለዚ ዝተነሳሕ ማለት ጎይታ ከምቲ ክትኮኑ ዝግባኣካ እንድሕር ደኣ ደሊካ እንድሕር ደኣ ክትኮን ዘይክኢልካ ሎማ ዓንቲ እግዚኣብሔር ተነሳሕ ብለካ ተመሊስመካ ማለት ኣምላኽ ዝተመስገን እዩ ስለዚ ክርስቶስ ኣባና ክነብር እንድሕር ደኣ ኮይኑ حنا خاب نسحم جي مكلنا يكا مملاك سيد لنا هذا كرسي صباح كل جزء أولو عشاء خمو على هذا خنا لنا أمين أولو عشاء خمو على خنا لنا أباك عرفهم الله أولو عشاء خمو على خلوا كم أتن حقوس سجلنا سلزي نحن عندما every day حقوس يوت النبر أولو عشاء خمو على خنا لنا فقط كسيابين أمين دو أمين دو برخات فقادو يسكبولو أولو معشاخا هو علم فقاديو أنا تودو خفي لنا يجو أبستخف لنا النبي نتس أنا قرأ تخفي واقع تخفي زين إحنا كنا نبرز قبعنا برخد زلو هيوزي بواقع يمتون قل كرسوس هوانا كنا نبرك جمر خلالو كرسوس أين مادي تبرتع كرسوس أبرهان من مدلاس خون لنا كرسوس هوانا كنا نبرك جمر خلالو يسوي تاي بك أبليتي أمنا يفرح كزين عراويت كيما علي سنبات كي وصدني كم ستو موت كي وصدني قليل كتفرح نقل كوصد صغير كرسوس هوانا كنا نبرك جمر خلالو زفر حكا حلم له منو زمان كاو كل الدابل زي اسمع عسى تقولي كتفرحوا كرسوس أبي هو كان من باري جمر زفر حكا زربان له زفر حكا
ትሪኦ መገድሎ ክርስቶስ ኣብ ሃይል ህይወት ክጅምር ክነብር ከሎ ግን እንታይ ይኾን ማለት ብርቱዕ ክርስቶስ እንታይ ዝገብር ማለት መገዲ ይፀርግ ኣሜን ስግዓት የቕንጥጥ ኣሜን ዶ ራዕዲ የርሕቕ ኣሜን ዶ ከምቲ እስራኤላውያን እግዚኣብሔር ከሳግሮም ከሎሲ እግዚኣብሔር ምስኦም ስለ ዝነበረ ብቐትሪ ብምንታይ ብዓንዲ ደበና ምምልላስ ይኾነልና ዶ ኣብቲ ፀሓይ ንብሎ ኣብቲ ኣሸጋሪ ንብሎ ኣብቲ በቃ ዓቕልኻ ዘፅብብ መገድታት ኩነታት ሲ ናይ እግዚኣብሔር ደበና የጎልብበና ዶ እምበር ኣብ ፍቓዱ ምንባር ንጀምር እቲ ብርቱዕ ክርስቶስ ኣብ ህይወትና ይገለፅ እግዚአብሔር ይመስገን ስለዚህ ሎማ አንተ አሕዋተይ ሙሉእ ምንሳሕ ሙሉእ ምምላስ ገርና ንእግዚአብሔር ዝኽብር ህይወት ክንጅምር ኣምላኽ ክሕግዘና እዩ ኣምላኽ ረዳኢ እዩ ኣሜን ዝድግፍ ኣምላኽ እዩ ዘለና ተደሊኻዮ ዝርከብ ኣምላኽ እዩ ዘለና ዮሃንስ 15:5 እንታይ ዝብለና እቲ ጉንዲ ወይኒ ኣነ ጨናፍር ከዓ ንስኻትኩም ኢኹም ጀካ ሓንቲ እኳ ክትገብሩ እንታይ ክትገብር ዳ ጉዳይ ካብ ባዕልኻ ተካይዶ ኣለኻ እንታይ ክትገብር ዳ ነገር ካብ ባዕልኻ ተካይዶ ኣለኻ ቴክኖሎጂ ኣሚንካ ደሞዝካ ኣሚንካ ቤተሰብካ ኣሚንካ ትኸዶ መገዲ እግዚኣብሔር ኣይከውንልን ክንደይ ነገር ኣሎ ንእግዚኣብሔር እዚኣ ናይ እግዚኣብሔር ቦታ እዚኣ ከዓ ኢልና ፍልይ ነብሎ ሎማዓንቲ እግዚኣብሔር ርሒቑ ከውፅኡ ይደልያ ሎምን ካባና ከውፅኡ ይደልያ ሎምን ጥዑይ ዝመስል ነገር ግና ንዓና ኣብ ክርስቶስ ብሓይሊ ክንነብር ዘይገብረና ብሓይሊ ክርስቶስ ኣብ ህይወትና ክግለፅ ዘይገብሮ ነገራት ሎማዓንቲ እግዚኣብሔር ካብኡ ክንምለስ ይደልየና ኣሎ ብጀካ ሓንቲ እኳ ክትገብሩ ኣይትኽእሉን ኢኹም እሞ እቲ ኣባይ ዝፀንዕ ኣነ እውን እንካንሃባነ ኣባይ ዝፀንዕ ኣነ ከዓ እታ ኣነ ኣብኡ ክነብር ዝፈቕደለይ ኣነ ከዓ ብሓይሊ ይሰርሕ ብሓይሉ ነገር የቕንዕ ብሓይሊ ህይወቱ ይቕይር ኣብ ብርሃን ይመላልሶ ካብ ዝገጥሞ ነገራት የውፅኦ ዋይ ምክንያቱም ኣብኡ ክንነብር ክንጅምር ከለና ክርስቶስ ኣባና ክንጅምር ሃሌሉያ ሎሚ ምንባር ዶ ይኹን ምስ ክርስቶስ ምንባር ዶ ይኹን ኣብኡ ምንባር ዶ ይኹን ምንጭና ክርስቶስ ዶ ይኹን ኣሜን ዶ ኣሕዋተይ ነቲ ከምኡ ዝብለና ደሎ እቲ ኣባይ ዝፀንዕ ኣነ እውን ኣብኡ ኣምላኽ ዝተመስገነ ይኹን ድሕሪያ ደላ እንታይ ዝብል ንሱ እዩ ብዙሕ ኦ ማይ ጋድ ስለዚ ብዙሕ ፍረ ዘይትፈርዩ ዘለኻ ነገር ሎማዓንቲ ኣብ ውሽጥኩም ኩለኩም ትፈልጥዎ ኢኹም ነቢይ የብልና ናብዚ ቸርች ቃል ኣምላኽ ግን ነቢይ ፍረ ዘይፈልዶ ነገርና ንሕና ዘይተመለስናዮ ነገር ስለ ዝብሉ ሎሚ ይምለስ ኣለኹ በል ሃሌሉያ ኣብ ሓሳብካ ምለስ ኣለኹ ኣብ ምኽርኻ ምለስ ኣለኹ ኣብቲ ዝፀዋዕኽዎ ፅዋዓ ምለስ ኣለኹ ናብቲ ቁኑዕ መገዲ ይምለስ ኣለኹ ኣብ ቅድሚኻ ይቐውም ኣለኹ ብመገድኻ ይመላለስ ኣለኹ ንሱ ይሕሸኒ ሓሰር መሰራ ኣይደልን እየ ምድራውነት ኣይደልን እየ እግዚአብሔር አምላክ ተመስገን ስለዚህ ብዙሓት ምድሓና ንፈልጥ ኢና ግን ብሓይሊ እታ ምድሓና የተረዳእና እምበር እቲ ካልእ ቤነፊትስ ከምዚ ሕጂ ብዙሕ ፍረ ይፈሪ ዝበሎ ክንፈርዩ ዝግባአና ሲ ኣብ ግምት ኣይነትዎን ኢና እምበር ጎይታ ድኹም ስለ ዝኾነ ንሕና ስለ ዘይነቋፅሮ እዩ እቲ ነገርቲ مش كريستوس قدم ኣብ ቅድሚ ዕትኹም ከም ስእሉ ኮይኑ ተሰቂሉ ነበረ ሕጂ ደኣ መን ዓዞመኩም ስለዚ ኣብ ዝመፃላት ኣዲስ ኮኔክሽን ማለት እዩ ክርስቶስ ኣባኻ ክነብር ክጅምር ከሎ ፍረ ትፈሪ ሃሌሉያ ክርስቶስ ኣባኻ ክነብር ክጅምር ከሎ ብጥበብ ትመላለስ ኣሜን ዶ ክርስቶስ ኣባኻ ክነብር ክጅምር ከሎ ደስ እንዳበለካ ትነብር ናይ ምድሪ ነገር መሐጎሲ ኣይትውስኸሉን ኢኻ ናይ ምድሪ ነገር መፀበቂ ኣይትደልየሉን ኢኻ ክርስቶስ ምሉእ እያ ስለዚ ነገርና ነወሳስኸሉ ዘለና ክርስቶስ ኣብ ህይወትና ስለ ዝጎደለ
ድዕና ኮይና ግን ሙሉ በነፊት ግን ኢንጆይ ንገብሮን ኢና ዘለና ማለት እዩ ንስኻ ከምኡ ስለዘይ ቋፀርና ብኡ ስለዘይ ተሳእና ብኡ ስለዘይ ተልዓልና ዘይደለየ ኣይረክብን ምሽ ይለባላና ድለየ ክትረኸቡ ማዕፆ ካሕኩሓብሎ ክፈተልኩም ስለዚ ተዘይደሊኻ ክርስቶስ ኣባኻ ብርቱዕ ኢሉ ክመላለስ ተዘይደሊኻ ክርስቶስ ኣባኻ ብርቱዕ ኮይና ይመላለስ መን እዩ ዝኸስር ዘሎ ኣነ ንስኻትኩምን ክርስቶስ ኩሉ ግዜ ኣቬይለብል እዩ He's always here. ኩሉ ግዜ ምሳና እዩ ግን ንክርስቶስ ብኡ ክንገልፆ ክንሓስብ ከለና ግን ብሓይሊ ክርስቶስ ድማ ኣብ ሂወትና ክግለፅ ይጅምር ስለዚ እቲ ኮመን ስትራግል ፌስ ንገብሮ ኩሉ ግዜ ከምቶም ዘይድሓኑ ንሕሱ እዚ ሕጂ መርኣያ ክርስቶስ ኣድሒነን ኣሎ ካልኩል በነፊት ግን ክርስቶስ ኣባይ ብድኹም ከመላለሶ ኩልኩም ማለት ብድኹም ክርስቶስ ኣባይ ክነብር ከሎ ከምቶም ዘይድሓኑ እንታይ ንገብር ንሕሱ ቋንቋናን ቋንቋምን ኣይፈላለን ሓቂ ክትፈልጥዎ ሓቂ ሓደ ክትወፃኩም እዩ ኣሜን ዶ ሎሚ ኣብ መልእስ ክበሉ ኣብ ናስተመስገን ይኹን ቋንቋይ ሰማያዊ ይብላ ኣለኹ ሓሳበይ ሰማያዊ ይብላ ኣለኹ ምስ ናይ ምድሪ ኣይራኸብን እዩ ኣሜን ሎሚ ምትሳእሉ ይኹን ቃላት ከናፍኩም በኢየሱስ ስም ይቀባእ መንፈሳዊ ነገር ይቀባእ ናይ ክብሪ ነገር ይቀባእ ናይ ሓይሊ ነገር ይቀባእ ተስፋ ዘለዎ ጥራይ ይኹን ዘተስእ ጥራይ ይኹን ዘበርትዕ ጥራይ ይኹን ቋንቋናን ቋንቋምን ክፈላለ ጥራይ ዘለዎ ብኡ ትብርትዕ ክርስቶስ ዝግለፅ ካብቶም ኩለን ሃይማኖታት ዝፈልዩ ክርስቶስ ብምንታይ ድዩ ንሕና ብርቱዕ ስለንገብሮ ዶ ይኮነን ሕጂ ግን ብርቱዕ ክንገብሮ እግዚኣብሔር ይዘኻኽረና እቲ ዝፍውስ ጎይታ ኣብ ሂወትና ክግለፅ እቲ ዘበርትዕ ጎይታ ኣብ ሂወትና ክግለፅ እቲ ዘተስእ ጎይታ ኣብ ሂወትና ክግለፅ ንሕና ድማ እንታይ ክንገብር ኣለና ማለት እዩ ምስ ጎይታ ክንጣበቕ ንክእል ኣለና ስለዚ ሎሚ ተነሳሕሚ ሎሚ ተነስሑ ጎይታ ዘዋሃቦም ምዋሃብ ተነስሑ ጎይታ ክኽብር እናደለየ ምኽባር ዝገለለ ዝኸልከልናዮ ነገር ሎሚ ተነሳሕ ጎይታ ኣብ ማእኸል ኣዝማድካ እግዚኣብሔር ክኽብረካ እንዳደለየ ዘይሰማዕካ ሎሚ ዓንቲ ተነሳሕ ኣብ ማእኸል መሳርሕትካ እግዚኣብሔር ክኽብረካ እንዳደለየ ዘይሰማዕካ እግዚኣብሔር ሎሚ ተነሳሕ ኣብ ሂወትካ ኣብ ማእኸል ደቅኻ ኣብ ማእኸል ሰበይትካ እግዚኣብሔር ስራሕ ዝኸልከለካዮ ነገር ነበር ኩሉ እግዚኣብሔር ሎሚ ተነሳሕ ሰብ ናባኻ መፅኡ ዝብላዕ ነገር ተስኢኑ ትብርትዑ ክርስቶስ ኣይኮን ናባኻ ደሎ ስለዚ ሎሚ ዓንቲ ተነሳሕ ሰብ ናባኻ መፅኡ እንታይ ክገብር ዘይብለካ ተሎ ከም ተራ ሰብ ርኢካ ኣሎ which means ንስኻ ብሉፅ ነገር ሒዝካ ኣለካ እንታይ ትገብሮ ኣለካ ንክርስቶስ ተፅርፎ ኣለካ ማለት እዩ ሎሚ ንስሓ ኣሎ ዝግበሩ ሎሚ ይምለስ ኣሎ ዝግበሩ ጎይታ ክገልፀካ ከኽብረካ ብርቱዕ ኮይንካ ክትግለፅ ኣብ ሂወተይ ሎሚ ምሳኻ ሰማምዓ ኣለኹ ኢሳያስ 59 ሓደ እንታይ እንሆ ኢድ እግዚኣብሔር ንምድሓን ከይሰምዕኻ ኦኬ ሰቲ ፀገም ኣብ የደሎ ማለት እግዚኣብሔር ንኸድሕነካ ኢዱ ሓፃር ኣይኮነትን ካብቲ ምድሓን ትደልየ ነገር ኣብዚ ምድሪ ለይትን መዓልትን ትፅዕሮ ዘለኻ ብዙሕ ነገር ከልበትበት ዘለኻ እግዚኣብሔር ከድሕነካ ኢዱ ሓፃር መን ኢሉ ሕፅራ ደሎ ኢዱ ማለት እዩ እቶም ዘይንንሳሕ እቶም ዘይንምለስ ስለዚ ሎሚ ዓንቲ ምምላስ ይኹነልና ኣሜን ምስ ሓሳቡ ምስማዕ ይኹነልና ኢየሱስ ጎይታ እዩ ኣሜን ዶ ሎሚ ጎንኩም ዘሎ ሰብ ተነሳሕ ብሓቂ በሉ ድገሞ እንዳስሓኩም ኣይኮነ ሲሪየስ ኮንኩም ሓቂ ሎሚ ተነሳሕ በሉ ተነሳሕ ምምላስ ይኹነልካ ሓወይ ምምላስ ይኹነልካ ናብቲ ክብሪ ምምላስ ይኹነልካ ናብቲ ምንጪ ምምላስ ይኹነልካ ናብቲ ፍርያማ ዝኾን ሂወት ምምላስ ይኹነልካ ኣቤት ክርስቶስ ምስ ኣባኻ ምንባር ክጅምር ከለኹ ቤጥዕምቲ ሂወት ጎፋዕፋዕፋዕፋዕፋዕፋዕቲ ኩሉ ናባኻ ይመፅእ ምኽሪ ደልዩ ናባኻ ይመፅእ ሰላም ደልዩ ናባኻ ይመፅእ ክርስቲያን ኣብ ትኽክለኛ ቦታ ክቕመጥ ከሎ ምስ ሓደ ሰብ
ولا بزعوا أنا بيزنس قاعد تزارع هولو تسب تيزور درمسيكم نفس إيجابي يزور نات برهان أوش تخسر زلوا كل قوم قها استقدس سلزقنه أملاس سلزقنه برهان أبصر ما تخيل كل ثاي قبل سلزا أبيه تمتى يبغى ولا تزيف ولا تروح ده برهان بلج تحدي كيف كله ولا بزعوا أنا فاميلي لا تزارع كهلاس أول ليس قلنا قلنا سمعنا أنا هذي مسكنا في وين في وين كرسنا طعمي بلو قال متسنا دي ولاون سلشو ويلنا توصينا سي انتاينا نرد لنا مالتي اب قال املاخ زلنا رايا سي كي تردانا مالتي فتينا كو يكونان we understand you ግን ጎይታ እንታይ ይደል መስይልኩም እተሓቀና ኸጽዒድ ኣሎ ትልብኽ ትዕድ ኣሎ ቤት አምላኽ ግዜ አምላኽ ክበሃል ከሎ አው እግዚአብሔር ክዛረበኒ ሕጂ ምክንያት ሃሊና ናይ በሐቅ ሃሊና ክንወጽ ከለና ከም ዝጀሰሓውና ዝበለው ርዲ አምላኽና ሲ ታሽሚ ይኮናል ማለት ግን ኩሉ ጊዜ እግዚአብሔር ሲሪየስ ክንኮን ይደለና ሚሽነርስ ኮይና ንሕና ቅድመ አምላኽ አምባሳደርስ ኮይና አምባሳደር ኩሉ ምን ሪፕሬዘንት ገብር ነታ ሀገር ኮይ ሪፕሬዘንት ገብር እዛ ሀገር ዚያ ሪፕሬዘንት ገብር ኦዝ እግዚአብሔር ብፁዕ ኢኻ አንታ ብጎይታ ዝንሓነ ህዝቢ መኒ ከማኻ አሜዶ አንታ ከማኻ እኮ የለን አንታ ህዝቢ ከማኻ ዝተሓረየ እኮ የለን ከማኻ ምድሓን ተገበረሉ እኮ የለን ከማኻ ዓብ ነገር ዝተፀውዐ እኮ የለን ንምንታይ እሞ ልክ ከም አምባሳደርና ሃገር ሪፕሬዘንት ገብር ብኡ መገድ ነዛ መንግስቲ አምላኽና ሪፕሬዘንት ይንገራ ካብኡ ንመለሳለሁ ስበሎም ዓንቲ ካብዙ ንመለሳለሁ በሎ ከም አምባሳደር ኮይነ ክመላለስ እየ ከም አምባሳደር ኮይነ ከኣቱ ክወፅ እየ አምባሳደር ጀርፍ ገብገፍ ኢሉ ክትሪእዎ ኣይትኽእሉን እዮም ኩሉ ግዜ ብጣዕሚ ተዓጣጢቑ ንመን እዩ ሪፕሬዘንት ገብር ዘሎ ነታ ሃገር እዩ ስለዚ ንሕና ከዓ ክናት ክንወፅ ከለና ኩሉ ግዜ ቅድሚ ሕጂ ተምሃርናያ ትምህርቲ ላ ክህንነት ብል ምሻቄ ናይ ክህነት ልብስ ጌርና ንእቶን ውፃእ ምሽለኩ ነይረ ሕጂ ኩሉ ግዜ ታቆቢዕ ጌርና እታ ክህነት ጌርና ተወፂና ሕሰብዋ ሳ ኣብ ግምት እትዋ ኢለኩ ነይረ ሕጂ ከምኡ ጌርና ናቱ ንወፅ ተኮይና እታ ልብሲ እንታይ ክትረኣየና ካህን በያ ኢልካ ትዛረበ ከሉ ብትንካ ኣሜን ዶ ካህን በያ ኢልካ ኢልካ ጌርካ ትፅል ኣሜን ዶ ካህን በያ ኢልካ ናይ ተስፋ ቃል ትህብ ኣሜን ዶ ቀላምና እንታይ ትብላ ኣግባዝ ይደኽሙን ኣግባዝ ይደኽሙ ይሕለሉ by default በቃ ኣጎስ ኮይንካ ዋላ ጎበዝ እኳ ዝደኸመ ዝተሓለለ ዕብይ ዝበለ እኳ ዋላ ሓንቲ ዘረባ የብሉንሽ ግን ዋላ ትዝበርዕ ዝበሃል ጎበዝ ይደክምን ንሕለልን እቶም ንእግዚአብሔር እቶም ንእግዚአብሔር ኣረ ክሰምዕ ደልየ ኣለኹ እቶም ንእግዚአብሔር ኣረ ክሰምዕ ደልየ ኣለኹ እቶም ንእግዚአብሔር ዝፅበዩ ግና ሓይሎም ይሕደስ ሓይሎም እንታይ ይኸውን ብኢየሱስም ሓይሎም ይተሓደስ ኣቶም ንእግዚአብሔር ትፅበዩ ህዝቢ
أتم الجيابة تقول حزبي بيسوس حيلهم يتحدث حيلهم بشم يسوس يتحدث أب بيتكم حيلهم يتحدث أب سرحهم بيتكم يتحدث أب كبابكم حيلهم يتحدث يخدمو أبيت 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 يدهمو أيدهمون كيدا أيدا كمني سكولو بشم يسوس خيدا أيدا كمني يقويمو Oh my God, hallelujah. You go you motai. Atai hello, I hello level. I hello le. Go ya I hello le. Freeze le next year sararha. Go ya in hedar yom go you go haydu haydu idaki mil hello ko fibel. Exaber kitabna kan nuskhafuri ha hallelujah. Nushawa kudu kan kala has go ya ai tira kamera. Zahzaka hayli yellen. Doza blaka hayli yellen. Ab kibri khutwatiha. Nizamanat. المازن ورسالتنا براك توصيها حسب እግዚአብሔር እዚያ ባይና ባቱ እግዚአብሔር ይመስገን ካላይ ቆሮንቶስ 4:3 እቲ ወንጌልና ስውር እንተኾነ ከዓ ኣብቶም ዝጠፉ እዩ ተሰወረ እቲ ብርሃን ወንጌል ናይ ክብሪ ክርስቶስ ንሱ ከዓ ምስሊ ኣምላኽ ምንቲ ከይብርሃሎምሲ ኣምላኽ እዚ ዓለም እዚኣ ሓሳብ እቶም እዚኣ እንታይ ገበሮ ማለት ክርስቶስ ኢየሱስ ከም ጎይታ ንርእስና ግና ምእንቲ ኢየሱስ ከም ጉዛኣትኩም ጌርና እምበር ርእስና ኣይኮናን እንሰብኽ ዘለና ኢሉ ካብ ጸልማት ብርሃን ይብራህ ዝበለ ኣምላኽ ኢሞ ንብርሃን ፍልጠት ናይ ኣምላኽ ክብሪ ብገጽ ኢየሱስ ክርስቶስ ኣብ ልብና ኣብርሆ ስለዚ ግና ኸይሉ እቲ ማዕልያ ዘይብሉ ሓይሊ ኣምላኽ እምበር ካብ ኣናምጥ ከይከውንሲ እዚ መዝገብ እዚ ኣብ ኣቕሓ መሬት እዩ ዋው እዚ ተሰኪምካ ከም ተራ ሰብ ኮይንካ ክትመላለስ ፍቓድ እግዚኣብሔር እዚ ተሰኪምካ እዚ ሓሳብ እዚ ኣምላኽ ከምዚ ዓይነት ውጥን ከምዚ ዓይነት ፕሮጀክት ኣባኻ ሒዙ ከሎ ከም ተራ ሰብ ኮይንካ ክትመላለስ ፍቓድ እግዚኣብሔር ኣይኮነን ስለዚ ዲስትራክሽን ዘበለ ብሽም ኢየሱስ ክርስቶስ ካብ ሂወትኩም ይተኣለ በዚ ነገር እዚ ንኸይትነብሩ ዝሕዘኩም ዲስትራክሽን ብሽም ኢየሱስ ይተኣለ ኣብ ሓሳብ እግዚኣብሔር ከይትመላለሱ ዲስትራክት ዝገብረኩም ዘበለ ብሽም ኢየሱስ ክርስቶስ ይገልበጥ አሜን ዶ ስለዚህ እቲ ንኣልዓዛር ዘተስአ ኢየሱስ ንሱ ህያው እዩ አሜን ዶ ህያው ዲ ይኮነን ንኣልዓዛር ዘተስአ ጎይታሲ ነገርኩም ከተስኢ ይኸብዶ ነገርና ከተስኢ ይኸብዶ እሞንታይ ኢና ናብ ጉግል ንኸይድ እሞንታይ ኢና ናብ ዩቱብ ንኸይድ እሞንታይ ኢና ናብ ናይ ዓለም ሲስተም ንኸይድ መዓስ እዩ እግዚኣብሔር ቦታ ክትህብዎ መዓስ ኢኹም ንእግዚኣብሔር ቀዳማይ ክትገብርዎ سي أبغى تعمل كل شيء تعمل أبغى مزمور أبغى سلام نقدر كتسخ عليك خلوا قال everything is good شكرك تمت خلاك إنه متى أنا أبغى أبردين قوي مجمر وايك كل جنات solution أنا زي تاني معناته تمانين عن كربيتن كل حيل سرعان كرقتكم سلطان يوكم على كذا ها؟ كترقتو أمو معرم عردينا دلنا يرقص لي لولو ورا رقصنا كلام الله هياوي هاي لوطني እግዚአብሔር ቃሉ ዘኽብር አምላኽ حجاب قالوا مسو زي مسمع معها مس قالوا سلازي عملوها بحبر سلازي عملوها تيسيرو أي تقوم تقال يا مستقال ده زي حبير كات تسامعها تقال على خير سرني برتاي زبد كل حيل تراي ثمن عن كربيت زغلو دزر زيرو كل حيل تراي له كمودن يربويها كن فلتي كان زي أخ خم نبي سلازي نايتمان أسرار حتون كل مرزي زلو زبلة ناعين كربيت مرزي كله نايت سرع أسرار حاسي كترقصوه
سلطان هيبكم الله نمعات 3 ساعات كتصلي لكم قوم تقبروا ፍጹም ቅዱስ ህይወት ክልወኩም ኣለዎ ኣብ ሓሳብ ክትመላለሱ ኣለዎ ማለት እዩ ነዚ ሓሳብ ክንርድኦ ከለና ማለት እዩ ብነፃ ዝተዋሃበና ነገር ኣሜን ዶ ስለዚ ጎይታ ድኹም ዝኸውን ኩሉ ሓይል ፀላእ ክንደግፅ ተፈቂድና ከሎ ናብ ጉግል ክንከይድ ከለና ማለት እዩ ናብ ሰርች ክንከይድ ከለና ማለት እዩ ናብ ካልእ ነገር ክንከይድ ከለና እቲ ምንጪ ጎይታ ክርስቶስ ከሎሲ ሓሶው ንብል ናብ ካልእ ነገር ጎይታ ከዓ ተዘይፀዊዕካ ኢኻ እንታይ ይገብር ማለት እዩ አዳኒል ካሉ ትበረከት ኢየሱስ ጎይታ ኣብቲ 3:11 እንታይ ጸጋ ኣምላኽ ተገለጽ እዩ እሞ ንኹሉ ሰብ ምድሓን ኣምፅኡ ተሕቲሉ ሽዑ እቲ ብሩኽ ተስፋ ናይቲ ዕዙዝ ኣምላኽናን መድሓኒና ኢየሱስ ክርስቶስን ምግላፅ ክብሪ እንዳተጸበየና ግፍዕን ዓለማዊ ትምኒትን ክሄድና ግፍዕን ዓለማዊ ትምኒትን ክመጽእ ከሎ ጉግል ጌርና ወይ ከዓ ተጻራሪፍና ግፍዕ ክመጸና ከሎ ወይ ከዓ በቃ ብዙሕ ነገር ንሓ ሶሉሽን ሓስቡ ነገር ኣብዚ እንታይ ኢሉ ግፍዕን ዓለማዊ ትምኒትን ክሄድና ኣብዛ ዓለም እዚኣ ብጥንቃቕን ብጽድቅን በምልኾን ክንነብር ሕጂ ክንደየነት ኢና ነዚአን ፕራክቲስ ንገብረና ብሂወትና ደቂቁኩም ኣሎ ወራይኩም ግፍዕን ዓለማዊ ትምኒትን ክሒድና ሶ ግፍዕን ዓለማዊ ትምኒትን ክመጽእ ከሎሲ ክትክሕዶ ኣለካ ማለት እዩ ዓለማዊ ትምኒት ደስ ዝብለካ ነገር ንኣምላኽ ዘይጠቅም ንመንፈሳዊ ነገርካ ዘይጠቅም ናብ ክብሪ ዘይወስደካ ናብ ሓይሊ ዘይወስደካ ምኽሓድ ንለማመድ ኣሜን ምኽሓድ ተዘይለማሚድና ኣብ ድኻም ኢና ክንነብር ማለት እዩ ኣብ ሓሸው ኢና ክንነብር ማለት እዩ ሽዑን እግዚአብሔር ነገም እግዚአብሔር ዝኹሉ እንዳገልገልኮስ እግዚአብሔር ዝኹሉ እንዳፀዋዕኽዎ ዝኹሉ እሙን ኮይኑ ከም ክርስቲያን እንዳተመላለስ ክትብል ኖ ስርዓታት ክንሕሉ ክንቀር ኣለና ንሱ ኣባና ክነብር ክጅምር ከሎ ንሕና ኣብኡ ክነብር ከለና ንሱ ድማ ነገርና የፀብቕ ኣሜን ዶ ንሕና ኣብ ሂወትና ቀዳማይ ክንገብሮ ከለና ንሱ ድማ ብሓይሊ ክሰርሕ ይጅምር ማለት እዩ ግፍዒ እንድሕር ዘይትክሕድ ኣለኻ ዝተክፍዑ ኩሉ ነገር ምናልባት ኣብ ኤርትራ ከለና ግፍዒ ፍሉጥ ነይሩ ብስድራኻ ትግፋዕ ብመንግስቲ ትግፋዕ ብገለ ትግፋዕ ነይሩ ሕጂ ኣብዚ ትግፍዒ ከምኡ ከይትፅበይዎ እሞ መዓስያ ክትመፁ ኢልኩም ዘመናት ከይትቆጥሩ በዓል ሶሻል ሚድያ ሙቸት ዝበሃል ናይ ምድሪ ነገራት ኣብዚ ካብ ዝኾነ ካብ ምንባብ ካብ ምፅላይ ዝፈልየካ ዘበለ ኩሉ ግፍዒ እዩ ሲስተማቲክ ግፍዒ እታ ናይ ኤርትራ ግፍዒ ተሓሽምሽ ኣቦ ኣንድያ ዘፍለጠት ብርፅ ዓማን ትገብረካ ክትስጎ ከለኻ በቃ ተጭክን ደገዛውትካ ክጠርፍካ ከለዉ ትጭክን ገለመለ እዛ ናይ ኣሜሪካ ሲስተም ግን ፍልይ ዝበለት እያ ስለዚ ኣስተውዕሉ ኣሕዋት ኣሜን ውዲቱ ኣይንስሕተን ኢና ኣሜን ውዲቱ ኣይስሕተን እየ ስበሉ ውዲቱ ኣይስሕተን የበሉ ለዚ ግፍዒ ክንክሕድ ኣለና ማለት እዩ ዝግሕዕ ዝበልኩኹም ኣነ ማለት እዩ ዝኾነ ካብ ክርስቶስ ዝፈልየካ ዘበለ ግፍዒ ጥዑም ክመስል ይኽእል ሕጂ ሙቪ ክትርኢ ትውዕል ብስዕርካ ክዳወል ትውዕል ስክሮል ትገብር ቲክቶክ ፅንሒልካ ናብ ፌስቡክ ትኸይድ ፅንሒልካ ናብ ዩቱብ ትኸይድ ፅንሒልካ ገለ ተንብብ ገለ ትገብር እዚ ሕጂ ግፍዒ እዩ ክሕተተላ ያጅኹም ግፍዒ ኣሜን ዶ ዊ ሃቭ ቱ ቢ ኮሽስ ማለት እዩ እንታይ እዩ እዚ ተዘይኮይኑሲ ኣይከውን ይብለናል ዓለማዊ ትምኒት ከዓ ክሒድና ማለት እዩ ኣቦና ዘፍልጥ ዓለማዊ ትምኒት ኣብዛ ዓለም እዚኣ ብምንታይ ክንነብር ኣለና ብጥንቃቅን ብፅድቅን በምልኾን ክንነብር ይምህረና እግዚአብሔር ይባረኽ ሎሚ ምለስ ኣለኹ ስበሉ ሎሚ ንስሓ ኣለኹ በሉ ብሓይሊ ከምቲ ክግለፁ ዝግብኦ ክርስቶስ ዘይገሊፅና ክንንስሓ ጥራይ ዘለና ኣሜን
قدما يوحنس حد شومونته حتى يبلنا انت بلنا نرسلنا نتبرا قالونا التحقون أبانا يلا حتياتنا انت تناززنا ما حتياتنا يغرق بلنا كاب كله عمصاون كنصحنا أمونن صادقني سخدي نغراتيو نغبرو مو حتى زي مثلنا شللنا نخور نغر زياد حانيا بناتنا رات امامتاس هاي زحاني حتى تكون نقول نغرات لو معنتي من الساحل لنا امين نايزير فرحه وشنا يقمط امين سي حدا نغرنا تلام كيت كلخا اندالا شوي صغير تحلناخا شو عندنا ملكات خير نورمالي مسلك كمان سلازي عالم كتلام مدنا تدير بزح نغر قالوا every day حدش نغر اناونس تقبر عالم نعانا مالي تارجتنا علمانا دا بدس نديرلهم every day حدش نغر كون دس بلا معناته عقبات لنا حنا كن عقبات زلنا سلام زلنا كل جزما الله سبات كن عالم تدلينا ما سلازي تايقبر بزح نغر يمنصب عرفتها محسكا مساحتها قال من غيرو سي تمام تنع حتى يقبر كمات كتخبر نغر كفليك هيدل مالي حجي نسخها انت تقور مالتي اطعمت بلا موزيا رقم جاس لزغور كان نيجيريا اكن تنسحسي اكن تملسي نتحدي انت تقور مالتي part of life style كتقور مالتي سلازي عند البونا يخف امين عند البونا يكفت حاجه انتي ما خانو خنري صلمات انتي ما خانو خنري غدغوات انتي ما خانو خنري نغزيابه زي خبر انتي ما خانو خنري عندنا يكفت عندي يكفت سكبرو ابرهان ممللاس اب حق ممللاس اب سكرك ممللاس بقدسنا ممللاس بشيم يسوس يلبسوا لخو شعورهم يعسر تخلته اتسناين باز بلن مولون فقال املاح انتاي مخانو كتمرمرو ها بمحداث حساب كتلوط انبر نزا عالم زيا ايتم سلوى سو نزا عالم زيا اخي تمثل انت تقبر عليك ماتي بمحداث حساب كتلوط عليك او تشميس كروسوس ابيوتك every day كم سوق كوينو خرالو نوغن تسخن لناسي تلبس كهنتنا خرالو إلكم كيرن حجمتان كردا ناسي أو زي ديستراكت زغبرك بزح ندير تسمسلك تليفون كتسمسلك قرعه تسمسلك جنمل بزح نديزلو كنت تسمسل ناسي تاك لبسك هننت نغبرنا مش كهنات مخنا مستردانا خنعتن طراي كنوعلين امين اسرح وينا خنعتن امين دو ماكينا دازورنا خنعتن امين دو كبرن شمو يقول we have to be very serious we have to be very wise ودي تخزحتو يبلنا نسو every day ركيق سيستم دام صنع خنتا يغبرك كسماو ነገር ይኮድልህ ግዳካይል እትዞም ጾም ምክንያታት ከ እብለኩም አለሁ በሐቅ خوز ጉቦ ግበር ዝጉቦ ነገር ይዘምጻልኩ ሰላም ማለት አውምሮም ዘምጽ ሐሳባት خوز ሎክ ገብሮ ዘለኩም ንኸይጽሉኝ ሃይማኖትን ቡቡ ቢዝ ኮይኖም ሮም ዝውዕል ኩለና ገደስቴን ኣብዚያ ኻለላ ማለት ኢታ ገፍዕን ዓለማትነትን ክሕድኩም ትለላ ማለት ታገፍዒ ተርጉምና ያምሻለና ኣብ ኡምራና ብዙሕ ነገር خوز ሎ ክንገብሮ ዘለና ኮናሎ ዘለና ነገር ክሕዳ ቢልና ኖ هيوتكو حانتي أتمنبر أغلب طبيعي قليل هون أخوي طبيعي أخبي هون شو زياخ كبر كتبت توعيلك كما تصبت خمايلات هيوت تسولت على خما جرا تصبق قبلك حد سكسس بك حد عوت بك تصبت خليلك كلامه كي تردعك حد حاوني بطعم amazing زون spirit amazing زون تصقع amazing زون قباز نور على درامات تعصبوا هيوت نيرهم كاريسا يمصيم حفتهم وصا خوينا سبورت غبرم ما صعب يسرحني كن صبو ما فسه هيوت نيرو صبو بقى خيدو تونچفو حجي ربيشون حفتو مينيباس زي غزا خليك سرح لامات چاو بقى اتا زلكا نو بقى تلي نخسر حالا تسليلات مينيباس متت زسبز طفيو كلميكو سلام زلو هيوت يزنبر نيرو حجي تحاسب حماق دي نيرو حماق عاي نبر جن كل جزي بتنقاقه كتملالس كلها كل جزي اب حسب እግዚአብሔር ኮን ካፍታት ትወጽ ከለኻ እንታይ ስጎም ትወስድ አምላክ ይነግረካል ቀላምና እንታይ ዝብል አባጊዐይ ድምፀይ ቀላምና ህያው ምሽ እንታይ ዝብል ቀላምና ኦኬ ሶ እዚ ሶምን እዚ ድምፅ አምላክ ተዘይሰሚዕኹም በቃ ሕማቅ ኣለኹ ኤቭሪ ዴይ ድምፅ እግዚአብሔር እንዳሰማዕና ከይ ቃል አምላክ እዩ ሓቂ ድዩ ሓሶት ስለዚህ አንተ ንስሓ ኣለኹ ስበሉ ድምፁ ኤቭሪ ዴይ ስለዘይሰማዕኹም ኣብ ፀፅባሕ ድምፁ ስለዘይሰማዕኹ ንኽሰምዕ እዝነይ ስለዘይከፈትኩ ግዜ ስለዘይሃብክዎ ሎሚ ንስሓ ኣለኹ
ኢየሱስ ጎይታይ ሎሚ ጥዕና ክንወፅና አሜን ስለዚ ሮሜ 11 እምባርስ ኣሕዋቴ ንስጋኹም ህያውን ቅዱስን ኣምላኽ ባህ ዘብል መስዋዕት ጌርኩም ክተቕርብዎ ብምሕረት ኣምላኽ እምዕደኩም ኣለኹም እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ ማለት ሕጂ ኣብ ህይወት ክንከይድ ከለና ኩሉ ግዜ እግዚአብሔር እታ መኪና ሒዙ ክዝውራ ዝግብኦ እታ ናይ ህይወትና መርሕ መን ይኸውን ዝግብኦ ክርስቶስ ክኸውን ዝግብኦ ንሕና በቲ ኮይና ነሸክሩ ሰባት ክንደይና በቲ ናይ ፓሰንጀር ሳይድ ኮይና ሎማዓንቲ ንመለስ እግዚአብሔር መሪሕ ናይ ህይወትና ክኸውን ንፍቀደሉ እግዚአብሔር መሪሕ ናይ ደቅና ክኸውን ንፍቀደሉ እግዚአብሔር መሪሕ ናይ ስራሕና ክኸውን ንፍቀደሉ ኩሉ ናትካ ብሉፅ ነገር ንእግዚአብሔር ብሉፅ እዩ ኩሉ ናትካ ክቡር ነገር ንእግዚአብሔር ክቡር እዩ ኩሉ ቫሊ ለዎ ትብሎ ነገር እግዚአብሔር ንዕውን ቫሊ ለዎ ግን እግዚአብሔር ኣቐድም ነው ካብ እግዚአብሔር ዝበልፅ ሓሲብካ ይትኽእሎን ይኻብለካ ኣሎ ካብ እግዚአብሔር ዝበልፅ ሓሲብካ ይትኽእሎን ይኻብለኩም ኣሎ ዝኾነ ግዜ በዓልካ ክትሕዞ ከለካ ነገር እግዚአብሔር በዓልካ ሰብ ትውድኦ ኢዱ ኣየእቱን እዩ ከምኡ እንተዝኸውን ነይሩ እሞ ፀላእ እዚ ሰይጣን እውን ከምዚ ገይሩ ፀሓይ ምበለን እዚ ኩሉ እግዚአብሔር ንሰብ ፍቓድ ሂቡ ያመን ስለዚ እግዚአብሔር ልበይ ይፈልጥ እንዲዩ ኢልና ዓይነት አለን ዓይነት ሓባእ ሓሳብ ይፈልጥ እንዲዩ ሃቐና ይፈልጥ እንዲዩ ኢልና ኣብኡ ዓይነት ሓባእ ብሕጊ ንኺድ ብስርዓት ንኺድ በገባብ ንኺድ ስርዓት እግዚአብሔር ቆኒዑ እዩ ኣሜን ዶ ንልቢ እንታይ ገብረን ኦ ማይ ጋድ ትእዛዝ እግዚአብሔር ቆኒዑ እዩ ንዒንቲ እንታይ ገብረን ኣረ ይደገመለይ ስርዓት እግዚአብሔር ቆኒዑ እንታይ ገብር ንልቢ እንታይ ገብር ኩላትኩም እስክተዛረቡ ስርዓት እግዚአብሔር በሉ ቆኑዕ እዩ ንልቢ ይሕጉሶ ትእዛዛት እግዚአብሔር ንጹህ እዩ ንዒንቲ ተወድያ ሓሳብ እግዚአብሔር ግልጽ እዩ ሕርኽርኽ ዝብል ነገር የብሉን ስለዚ ንእግዚአብሔር መሪሕ ናይ ህይወትና ክኸውን ንግደፈሉ መሪሕ ናይ ደቅና ክኸውን ንግደፈሉ መሪሕ ናይ ኩሉ ፋይናንስና ክኸውን ንፍቀደሉ ተኸበል ኣልዕለያምሽ እታ ፋይናንስ ኣልዕለያምሽ ግን በዓልና ኢና ነመሓድራ ነላማመድ ኣሕዋት ኣሜን ነላማመድ ንዳዊት ንጎልያድ ክስዕር ዝገበሮ ምስ እግዚኣብሔር ዝላማመዶ ዝነበረ ምልምማድ እዩ ንሕና ከዓ ፅባሕ ዝመፅእ ነገር ክንስዕሮ ንድሕር ኮይና ሎሚ ምስ እግዚኣብሔር ምልምማድ ክህልወና ኣሎ ኣብ ፋይናንስና ንእግዚኣብሔር ነእትዎ ንሕተቶ ከመይ ክገብር እንታይ ክገብር ክንደይ ዓስቢ ዝተርፈና ሰባት ኮለና ኮይና ብዘይ ምሕታትና እክብ ተብለን እግዚኣብሔር ንኹሱ ሃቦ ንኹሱ ርዳእዮ ኢሉ ንዓኸ ናብ በርክት ከሳግረካ ንስኻ ግን ቧዕ እዚአን ኢልካ እስቅጥ ተብል ማለት እዚ ክርስትና ካባና ይዓቢ ኣሜን ካብቲ ንሕና ንሓስቦ ይዓቢ እግዚአብሔር ካብቲ ንሕና ንሓስቦ ይዓቢ ዓብ ነገር ዝሓስብ ንእግዚአብሔር በቲ ናትና ተሓሳስቦ ኣይንገሙቶ ኣይንደርቶ በቃ ንእግዚአብሔር ቴክ ኦቨር ንበሎ ኣሜን ንስኻ ቴክ ኦቨር ኣብ ህይወተይ ኣብ ፋይናንስ ቴክ ኦቨር ኣብ ማሕበራዊ ህይወተይ ቴክ ኦቨር ንበሎ ኣሜን እግዚአብሔር ይባረኽ ካልኣይ ጢሞቴዎስ 1:6-7 በዚ ምክንያት እዚ ኣምላኽ መንፈስ ሓይልን ፍቕርን ቅፅዓትን እምበር መንፈስ ፍርሃት ኣይሃበናን እሞ ነዚ ብምንባር ኢደይ ኣባኻ ዘሎ ውህበት ኣምላኽ ክትሕድሶ እዘክረካ ኣለኹ ኢሉ ሕጂ ኣብዚ እንታይ ኢሉ ኣምላኽ መንፈስ ሓይልን ፍቕርን ቅፅዓትን ስለዚ እዚ ምልምማድ እዚ ኣብ ሂወትና ክኸውን ኣሎ ኣሜን መንፈስ ሓይልን ፍቕርን ቅፅዓትን ብዓበይቲ ፊደል ጌርኩም መርኣይዎን በዚ ክንመላለስ ከለና ኣምላኽ ዝሃበና ነገር ሒዝና ንኸይድ ከም ዘለና ንፍለጥ ማለት እዩ መንፈስ ሓይሊ መንፈስ ፍቕሪ መንፈስ ቅፅዓት ብጎይታ ዝተዋሃበና ኣብ ውሽጥና ዝተቐመጠ ነዚ ነገር እዚ ተዓጢና ንኣቱ ክንወፅእ ከለና እቲ ሓያል ጎይታ ድማ ኣብ ሂወትና ይግለፅ ኣሜን ሽዑ ክርስቶስ ኣብ ሂወትና እንታይ ይኸውን ማለት እዩ ቦርትዕ ይኸውን ማለት እዩ ሰባት መፂኦም ኣታዙ ኢኮኖሚ ከም ዝኸውን ኣሎ ክብሎ ከሎ እንታይ ትብሎ ማለት እዩ ተረጋጋ ኢየሱስ ጎይታ ትብሎ ተረጋጋ ኢየሱስ ጎይታ ዝብል መንፈስ ኣምላኽ ተዘይደጊፍካ ክትብሎ ይትኽእል ኢኻ ኣብለካ ኣለኹ ሰምዑ ኣለኹም ሰብሲ ተረጋጋ መንፈስ ኣምላኽ ኣሎ ጎይታ ረዳእዩ ኢሉ ንክዛረብሲ እንታይ የድልዮ እዩ መንፈሳውነት የድልዮ እዩ ሓይሊ የድልዮ እዩ ብርትዕ የድልዮ እዩ ጎይታ ህያው ክኸውን ኣሎ ውሽጥኻ ኸውን ኢልካ ክትዛረብ
مسوم ديكونا كوينا نزار حقها بوا ما ديكونا نقول لهم داينا وينا دخينا كوينا حق ديكونا زمان ركستار كولوسي فولي قانقا هونا لو تمن بحث هنا ها فولي قانقا هولونا لو مش زمان نقدر كم زوين خبار كول يسوع قويتاي تزساقور قويتا مسامي انت كم زوج تقاط زي فلتكو هي بمايات مستحلف عقد احنا هازبلن قويتا كن مسالو بمايات مستخيل ها ايكوزك هازبلن قويتا مسالو بحاو مستحلف عقد حلكان عقد كان زبلن قويتا مسالو إلك الرجاء تبين كله سرح مالتي الرجاء تبين كله فاميلي مالتي حجي مساوي كاكن ترام خمس عشر حقوق تخبار كله بعقد فوبيك علال كفتة بالقاسي بوقعت الماضي دغم رومش نفسان كاوسد مدراو تقول مالتي نقح تنسى تملس صوت لنا كرسنا صوت هل زخون عرس متصخلو وطع شعو ولا نابويتا قويتا تاخذ زارة ملكا تاشو نابويتا تسالي رايلوي الكبيرة قويتا تزارة متصخلو شعو الحرادي ملكا قويتا عقبلني هي وي قويتا لكم كابتن فاسكا سيو قلت فامين لو السو زوعو ترايد اللمبر زركب أملاخي لك الله مستيرات كنقرك هزغل أملاخي لك الله حجي مستيرات زي الفلت نحناكو كنزل لكم للخو تبرتع قويتا بيوتنا سلازي لي سلازي لو من نسحال الصبر لو يملس الله كرسي سامنا برتو عمر لو ما يكون أنا نخص مسكين لذي رومي 10 شدة لنا كله كابو إيو آمين كله خامني كل زلنا خامني بون نعود ما يمو نعود نزال عالم كبريقنا سكين سالي حساسي قويتا لو من لسان هو لو يمن لسان هو وياه نابتي تسوعهاني كبري من لسانه نابتي تسوعهاني بلوط نجار من لسانه نابتي تسوعهاني عاب نجار ناوي من لسانه ولو مس حسب مسمع يكون لنا بيت مقدس أملاك مخانكم منفس أملاك وحاطم حاجة مهلاون دو هاي تفوتون يوم سلسلوا مع عند بيت مقدس أملاك مخانا سنتأمن منفس أملاك وانا حاجة مهلاون منفس أملاك وانا حاجة رسب هاي عرفني هاي دكسنيو هاي لاقصني بقزيو نكزيابير كخبرت رئيس حسب عين تلبونا بريو تصفات وعو هابتر السخور أبانا أنت مهان من فلت حساوي آمين لو ميسر عندنا يكفت بقى عندي كفت لما عند هول عندي كفت لما عند تصفات وعها أنت مهان كفت الرزق عندي كفت هابتر السخور أبانا أنت مهان كفت الرزق عندي كفت ريب هلا باغان تول بيجي هلا باغان تول جلري بيغاس هلا بانتيا بريغل بيغان هلا بادي هلا باغان هلا بادي هلا باسا بريغل بيغان هلا بادي بيسوع كريستوس مسحساب كم سمع يكون لي مسمى غير مسمع يكون لي مسخات ولو طراغي وطي فتم او بزحات ابصن ما زلونا برهانكم صوم እግዚአብሔር አምላክ በኢየሱስ ክርስቶስ ኃይል ይተሐደስ በኢየሱስ ክርስቶስ አብ ሐሳብ ከም ጥባ ይሆነ ለይ ኦ ተራ ሰባይ ኮንኩናና ሃሌሉያ ሰማያዊ ሐሳብ ዘለን ሰቤ በኢየሱስ ስም ይውጃል ሁሉ ማዓት ኣብቲ ዝኸበበን ነገር ይውጃል ኣብ ጎባ ዝኾነ ካነ ሎማዕቱ ጎቦ ወይ ኸቢብ ካነ ኣውጀሉ አንታ ጎቦ ሎማዓንተ ኣብ ቅድመ ጎልጎል ክትከውን ኢኻ አንታ ጎቦ መን ኢኻ ኣብ ቅድመ ጎቦ ክትከውን ኢኻ አሜን ኣብ ቅድመ ዘሩባዊ ጎልጎል ክትከውን ኢኻ ዝተባሃለ ሎማዓንቲ አንታ ጎቦ ኣብ ቅድመ ዝተገተርካ ጎልጎል ክትከውን ኢኻ በልዎ ሽምኩም እንዳእተኹም አሜን ዶ ኣብ ቅድመ ተገቲርካ ዘለኻ ጎቦ ክብሪ ኸይሪ ሓይል ኸይሪ ኣብ ጸልማ ዘሎ ኸይውፅእ بما حالي كبر أملاخ هي مالس بركة الجابر كيس سماغر تخلكلني قوة لو ما عندي يدك لك على هولو بشيم يسوس قول قبرك على هولو بشيم يسوس ميلا قبرك على هولو بشيم يسوس ميلا قبرك على هولو روب على بادي على باجل ريغال او تصفات وعها تايم خانو مفلات يكوننا بهذه الساعات
እትስኻብ ዛዕባና ተሓስቦ እንታይ ምዃኑ ምፍላጥ ይኾነልና ሎ መዓንቲ ሃብቲ ርስቲ ክብርኻ ኣብ ሂወትና ክግለጽ ሃሌሉያ ሃብቲ ርስቲ ክብርኻ ኣብ ደቅኻ ክግለጽ ሃሌሉያ እቲ ስኻ ትደልዮ ጥራይ ኣብ ሂወትና ክኸውን ሃሌሉያ እቲ ስኻ ተሓስቦ ጥራይ ክንዛረብ ሃሌሉያ ቋንቋና ሰማያዊ ጥራይ ክኸውን ሃሌሉያ ሓሳብና ሰማያዊ ጥራይ ክኸውን ኣዒንቱ ልቦናና ይከፈት ኣዒንቱ ልቦናና ይከፈት ምስ ውዓል ይብዛሓልና ምስ ውዓል ይብዛሓልና ሰማያዊ ጥበብ ይብዛሓልና ጽልያለና ሻላባጋንታ ጸልዩ ውፁ ሃሌሉያ ኣጉባዝ ይደኽሙን ይሕለሉን እዮም ኣባፅሑን ሰንከልከል ኢሎም ይወድቁ እዮም ንስኻ ግን ካብኡ ትፍለይ ሃብለካ ኣለኹ እቶም ንእግዚኣብሔር ዝጽበዩ ሓይሎም ይሕደስ በኢየሱስም ሓይልኻ ይተሓደስ ተስእሎ መዓንቲ ምሕዳስ ይኹነልካ ብለካ ኣለኹ ነገራት ክትረግጾም ተስእሎ መዓንቲ ነገራት ክትገዝኦም ተስእሎ መዓንቲ ኣብ በሪኽ ቦታ ክትወፅእ ተስእሎ መዓንቲ ናይ እግዚኣብሔር ነገር ኣባኻ ክወፅእ ተስእሎ መዓንቲ ሃሌሉያ ከይዳ ኣይደክምን ኢልካ ኣውጅ ይኸዱማ ኣይደኽሙን ይኽወዩም ኣይሕለሉን ተባሃለ ቃል ኣብ ሂወተይ ይሰማምዓሉ ብሎ ሃሌሉያ ይሰማምዓለኹ ምስቲ ሓሳበቲ ከይዳ ኣይደክምን ንእግዚኣብሔር ኣገልጊላ ኣይደክምን ሰናይ ግብሪ ገይራ ኣይደክምን ሰናይ ሓሳብ ሓሲባ ኣይደክምን ንእግዚኣብሔር ኣብ ሂወተይ ከኽብር እያ ሃሌሉያ ውቃቤ እግዚአብሔር ንመርአብ ሃሌሉያ ተዳልየለኹ ሃሌሉያ ምስ ሓሳብ እግዚአብሔር ምስምማዕ ተዳልየኹ ሃሌሉያ መቅደስን ምምርማር ተዳልየለኹ ሃሌሉያ ውቃቤ እግዚአብሔር ንምርአይ መቅደሱ ንምምርማርሲ ኣብ ቤቱ ምንባር ጀሚረ ኣለኹ ኣብ ቤቱ ምምልላስ ፈትየ ኣለኹ ኣብ ሓሳቡ ምምልላስ ፈትየ ኣለኹ ምስ ምምልላስ ይሕሸኒ ኣብ ቤቱ ምንባር ይሕሸኒ ኣብ ክብሩ ምምልላስ ይሕሸኒ ሃሌሉያ ተዛረቡን ጎይታ ምስ ጎይታ ዕልልዑ በሰዓት እዚ በቃ ምረኻብ ይኹን ምስ ሓሳብካ ይራኸብ ኣለኹ በሎ ምስ ምኽርኻ ይራኸብ ኣለኹ በሎ ሃሌሉያ ፀዋዕኒ መሰልካ ዘይትፈልጥ ዓብዪ ስውር ነገር ክነግረካ ዝበለ ጎይታ ሕጂ እውን ፅውዖ ደልየካ ኣሎ ሕጂ እውን ክፅውዖ ደልየካ ኣሎ ዘይትፈልጥ ዓብዪ ነገር ክነግረካ ደሊሎ ዘይትፈልጥ ዓብዪ ነገር ክነግረካ ደሊሎ ኣብ ሓሰር መሰር ክትነብር ኣይደልየካን እዩ ኣብ ድስቲ ቁስቁስ ክትነብር ኣይደልየካን እዩ ኣብ ተራ ነገር ክትንመላለስ ኣይደልየካን እዩ ክቡር ሰብ ክቡር ሓሳብ ይሓስብ ኣብ ክቡር ነገር ድማ ይጸንሕ ክቡር ሰብ ክቡር ሓሳብ ይሓስብ ኣብ ክቡር ነገር ድማ ይጸንሕ ክቡር ሰብ ክቡር ሓሳብ ይሓስብ ኣብ ክቡር ነገር ድማ ይጸንሕ ሎሚ ኣብ ክቡር ሓሳብ ይመላለስ ኣለኹ ሎሚ ኣብ ክቡር ሓሳብ ይመላለስ ኣለኹ ሩክ ካላባጋላባላ በጀለሬ ጋላላላላጋንታ ላባዲያ ውሽ ካላባላላላ በጀለሬ ጋንታ ተመንን ዕንቅርቢትን ኩሉ ሓይሊ ፀላእና ኣብ ትሕቲ እግረ ይረግፆ ኣለኹ ንኸይዓቢ ዝሕዘን ዘበለ ይረግፆ ኣለኹ ቃል ኣምላኽ ንኸይን ብዝሕዘን ዘበለ ይረግፆ ኣለኹ ዲስትራክሽን ዘበለ ይወቕዖ ኣለኹ ዲስትራክሽን ዘበለ ይተኣላኸባይ ንእግዚኣብሔር ከየኽብር ዝሕዘን ሓይሊ ይበተን ንእግዚኣብሔር ንኸይግዛእ ዝሕዘን ሓይሊ ይበተን ብፅድቅን ቅድስናን ከይመላለስ ዝሕዘን ሓይሊ ይበተን ብኢየሱስ ብምሕዳስ ሓሳብ ይልወጥ ኣለኹ بيجسس بمحدث حسابي لوطا له مس እግዚአብሔር حسابي يسمع له مس እግዚአብሔር ውጥን يسمع له مس እግዚአብሔር መንግስት يسمع له አብዛም ድዚያ ሚዝራ ዓለት ናተ ይብላልሁ አብዛም ድዚያ ሰላም ናተ ይብላልሁ አብዛም ድዚያ ዓወት ናተ ይብላልሁ አብዛም ድዚያ በሐጎስ መመልላስ ናተ ይብላልሁ አብዛም ድዚያ ምክንዋ ናተ ይብላልሁ አብዛም ድዚያ ብዙሓት ካብ ጸልማ ሙጣ ናተ ይብላልሁ أخليلاتي كمزيح بلو هالريا أخليلاتي كسفيح نبوزحات أبطلما زلو بموتا نبوزحات قيام دلو بموتا نبوزحات عالم طيبهم دلو بموتا أخليلاتي كمزيح نكزيابيري كخبري نكزيابيري كحقوسي هاللويا يسوس great time ريك هالابا غالابا جاستاك لري لري غالابا غانتا بروجا بابا باستاك لري لري غالابا غانتا لابديا ኢየሱስ ጎይታዩ ኢየሱስ ጎይታዩ ቃል አምላኽ እንታይ ይብል አባጊዕ ድምጽ ይሰምዓ እስኪ ሕጂ ጎይታ ተዛረብኩም ስምዑ ህያው እስኪ ምስ ጎይታ ተዛረቡ ሕጂ ተዛረብ ጎይታ ናብ ዘሎ ሓቂ ክትመርሕ ትኽእል ንስኻ ጥራይኻ ተጸናንዕ ትኽእል ንስኻ
كتاقنع تخيل نسخة بيسوع كريستوس محجي إحنا بارد كادك خادم صان سمعنا تزاربنا أتنا عنا داسسنا فوسنا بخبري تكفنا بخبري تكفنا بسماوي حيل تكفنا هاللويا كابز حزنا زل عزات زوت متنكاف كابز حزنا دلو دخان زوت متنكاف كابز حزنا دلو مبعزا زوت متنكاف كابز حزنا أسيرنا زل بسنسلة زبط متنكاف بيسوس نقويا نبارك حالنا نمسكنك حالنا نبارك حالنا نمسكنك حالنا اسكم سايبود نبارك حالنا نمسكنك حالنا نبارك حالنا نمسكنك حالنا نبارك حالنا نمسكنك حالنا حيل لك نمسكنك حالنا فوز لك نبارك حالنا متعي تقبرها نبارك حالنا مريحنا هيوتنا سخا نبارك حالنا بارونتنا تملن سخا نبارك حالنا أمجدنا تمرحنا سخا نبارك حالنا موتانا موصانا تبارك سخا نبارك حالنا بركة مصانا كرخبنان تقبر نسخا نرخبك نبارك حالنا كبرنا عهايهم سلدكنا تمسكن سلا حدارنا تمسكن سلا زاوية خرسيان تمسكن سلا قلقلتنا تمسكن سلا مسارحتنا تمسكن سلا زاختما تمسكن እግዚአብሔር ስለዘግዛኸና ተመስገን እግዚአብሔር ስልጣን ስለዝሃብካና ተመስገን ዛختማ ንገዝ ስለዝሃብካና ተመስገን ብዙሓት ስለዝድሕኑ ተመስገን ብዙሓት ስለዝወጡ ተመስገን ብዙሓት እግዚአብሔር ካብ ሓደጋ ስለዝወጡ ተመስገን ብዙሓት ካብ ሕማም ስለዝፍወሱ ተመስገን ነኽብረካ ኣለና ነንግሰካ ኣለና ብኢየሱስ ዘላለማዊ ሽም አሜን።